ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዐራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። አምላክነ ወመድኃኒነ። ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕደ። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሐረነ መሐሪ ኃጢአተነ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትጋህ። ምሕረትከ። መሐሪ አንተ። ወብዙኅ ሣህልከ ለኵሎሙ ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላክየ። አማኀፅን ነፍስየ። ኵሉ ምግባረ እኩይ አድኅና ለነ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን ኀቤከ ተማኅፀነ። ዘይክል ኩሎ ወአልቦ አምላከ ነዳያን ናዛዜ ሕዙናን ኀቤከ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን ኀቤከ ተማኅፀነ። በከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ እማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ተቐበለልና፣ ተቐቢልካ ድማ መዓት ኣቑሪርካ መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ድማ ሰላም ሃበና። ዝተጀሚሩ ዘሎ ሰላም ድማ ፍጹም ሰላም ግበሮ። ናትካ ሰላም ይኹነልና። ኣብ ሰላም ኩሉ ኣሎ እሞ ቅዱስ እግዚኣብሔር ኣምላኽና፣ እዚ ሰላም እዚ ንኹሉ ከባቢና ዘርግእ ሰላም ግበረልና። ይኣክል በለና። ኩሎም ዝሓመሙ ፈውሰልና፣ ዝሓዘኑ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ኣብ ሽግር ኣብ ዘለዉ ድማ መሰሮ ፍጠረሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ባሪኽካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነፍሳተ አግብርቲከ ወአእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅዱሳት፣ ሄለን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ ያዕብዮ ፍቁራን ወልደ ቤተ ክርስቲያን እግዚአብሔር ይባርክክሙ ወየኀድር ማእከለ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቡና ስምዑ በአእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መር ለመንግሥተ ሰማያት እግዝእትነ ማርያም ነበረት ዓለም በእንተ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ቤላ አዳም ለብእሲቱ ሐመረ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘኢሰምዐቶ ወአይ ልብ ዘግራ አግመለቶ አይ ሕሊና ዘኢኮለለቶ ወአብጽሐቶ። ወባሕቱ ንስቲተ እነግረክሙ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ አምሳለ 12 ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ድንግልና ለሰብእ ለመላእክት ድንጋሌ ሕሊና እስመ አበሱ ኆኅቶተ ወሖሩ ምድረ በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤታ ለመንፈስ ቅዱስ። ይትከሀሎ ነቢይ ለዘእንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እግዝእትነ ማርያም ተዐቢ እምኵሎን አንስት። ሕሊና ለእግዝእትነ ማርያም ሕሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ በማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊትክሙ ለኃጥኣን ወወሃቢተ ጸጋ ለዘይትለዓካ ሠናይ መልእክት ተአመንዋ በኩሉ ልብክሙ እንዘ ኢትናፈቁ እስመ መድኃኒትክሙ ቅድመ ሥዕላ ስጉድ ወይቤሉ ኩሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእወድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግዱፍ ወሰበሮ ከቦ ጾረ ዲበ መትከውቱ። ተፈሥሒ ኦ እግዝእትየ ማርያም ድንግል ተበኪ ተበትከ ማእሰረ ሔዋን ሕማመ ምንተ ገደፋ እግዚአብሔር ውስተ ሰዶም። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩር ወቦአ ውስቴኪ። ተፈሥሒ ኦ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘየኀድር በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቅመ ማኅተሚሁ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወአሐተ ዕለተ ይቤላ ለእሙ እግዚእነ ኢየሱስ ክርስቶስ አይ ሐዘን የዐቢ እምነ ሐዘን ዘረከበኪ በእንቲአየ። ወትቤሎ እግዝእትነ ማርያም ኦ እግዚእየ ወአምላኪየ እሉ እሙንቱ ኀሙስቱ ሐዘናት የዐብዩ በኀቤየ። አሐዱ እምኔሆሙ ሶበ ተነበየ ስምዖን በእንቲአከ በቤተ መቅደስ ከመ ይቅትሉከ አይሁድ፣ ወካልኡ ሶበ ኀጣእኩከ በቤተ መቅደስ እንዘ አኀሥሠከ ሠለስተ ዕለታተ፣ ወሣልሰ ሶበ እዜከር ዘአሰሩከ እደዊከ ወእገሪከ ወአመ ቀሠፉከ በዐውደ ጲላጦስ፣ ወራብዕ ዘከመ ሰቀሉከ ማእከለ ክልኤ ፈያት በዕለተ ዓርብ ዕርቆከ ወቅንወከ፣ ወኃምስ ዘከመ ወደዩከ ውስተ መቃብር ሐዲስ። ወይቤላ እግዚእነ ለወላዲቱ ድንግል ማርያም ዘዘከረ እሎንተ ሕማማተ ወሐዘናተ ዘረከበኪ በእንቲአየ እንዘ ይብል አቡነ ዘበሰማያት ወሰላመ ገብርኤል አነ እሰሪ ኃጢአቶ ወአወርሶ መንግሥተ ሰማያት ወእመጽእ ኀቤሁ ምስሌኪ ኦ ወላዲትየ ወአስተርእዮ እምቅድመ ሞቱ በሣልስት ዕለት። ወዘንተ እንዘ ይብል ሰምዐ ደቅሴት ወጸሐፈ ውስተ መጽሐፈ ተአምሪሃ ለእግዝእትነ ማርያም ከመ ያንብብዋ መሃይምናን። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ማእከለ ኩልነ። ሃሌሉያ። ማርያም አድኅነነ በተአምር። ምርጭን ኣዛዚትነ መሃዘ። ማረ ወትርትነ ምርዛን በማይፀን በማን ማህረፃ። ኦ ማርያም ተስፋሁ ለቅቡታን በጊዜ ጸሎት ወዕጣን ወበጊዜ ቅዱስ ቁርባን ለናዝዞትነኒ ውስተ ዝመካን። ወላዲተ አምላክ ማርያም። ማርያም ስሳሩ ቀቢ። በይነ ዘአቅረብኩ ለኪ ቅንስቲ ቃለ ፈቲት እሙ በረከት አቡኪ መሃዞ ከርቤ ለነዳይ ወለዘረከቦ ምንዳቤ ህብስተ ገፈት ኢሳይያስ ይቤ። ስብሐት ለኪ ማርያም። መልቆ መላእክት ዘአርያም። ስብሐት ለኪ ማርያም። መልቆ ጻድቃን ዘገዳም። ስብሐት ለኪ ማርያም። መልቆ ልደቱ ለዝናም። ስብሐት ለኪ ማርያም። በልሳነ ኩሉ ፍጡር ስብሐት ለኪ ማርያም። ጣዕማን በረኸታን ናይ ኣዴና ቅድስት ድንግል ማርያም ምሳና ይሃሉ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ነፍሳተ አግብርቲከ ወአእማቲከ ገብረ ማርያም አካለ ወልድ ጸጋ ዘአብ ገብረ አምላክ ወልደ አረጋዊ ተወልደ መድህን ዕቁባ ገብርኤል ኃይለ ሥላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሐ ቅዱሳት ሄለን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ኃይለከ ወነዓ ኣድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ጅጉይ ይምአነ ወኢይምስጠነ። ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ጸሎቱ በረከቱ የሀሉ ምስሌነ ለዓለመ ዓለም አሜን። ወበእንተ ኪኑሰ ለአምላክነ መንክር ሰማዕነ ይቤ ብእሴ እግዚአብሔር ነገረኒ ወይቤለኒ እመ ገብረ ብእሲ ምእመናዊ ተዝካረ ወመላእክት ይምህሮኑ ለእግዚአብሔር ወይቤ እወ አው እመ ገብረ ተዝካረ ነቢያት ወሐዋርያት አው ተዝካረ ጻድቃን ወሰማዕታት። ወተሠጠወኒ መልአክ ወይቤለኒ ስማዕ እንግርከ ኦ ብእሲ ዘከመ ተውህቦሙ ሥልጣን ለመላእክት። ወሀሎ አሐዱ ብእሲ እምደቂቀ አዳም ዘግሙን ሰብእናሁ ወአልቦ ዘገብረ ሠናይ አሐደሂ ዕለተ ዳእሙ ኀበ ብእሲት እምአመ ተወልደ እስከ ይእዜ ውእቱ ብእሲ። ወባሕቱ ሀሎ በላዕሌሁ አሐዱ ሒዱት ስለ ወርኅ ያብዕል በዓለ ሚካኤል ሊቀ መላእክት ወይምሕር ነዳያን ወምስኪናነ። ወእምዝ ሞተ ውእቱ ብእሲ ወቦኡ አጋንንት ላዕሌሁ ወይቤሉ ዘዚአነ ነፍሰ ውእቱ ብእሲ። ወሚካኤልኒ ይቤ ዘዚአየ። ወአብጽሑ ቃለ ኀበ እግዚአብሔር ወይቤ እግዚእነ ኀረዩ ለክሙ እምአርባዕቱ ግብራት ወሚካኤል ያብኦ ወአንትሙ እምከመ ረከብክምዎ ኀሥሥዎ ወአንሥእዎ ወእመ አኮ አንትሙ ኅብእዎ ወሚካኤል እምከመ ረከቦ ያንሥኦ። ወይቤሉ እልኩ አጋንንት ምንተ ንሬሲ እመ ሚካኤል ኀብኦ ወአብጽሖ ኀበ መንበረ መለኮት በአቴ ንረክቦ። ወሶበ ይቤሉ እመ ሚካኤል ኀብኦ ወአብጽሖ ኀበ መንበረ መለኮት በአቴ ንረክቦ። ወሶቤሃ ይቤሉ ንሕነ ንኅብኦ ወኀብእዎ እልኩ ርኩሳን ለውእቱ ብእሲ ውስተ ዕሙቅ ቀላይ ወኀበ ልጎተ ገሃነም መትሕተ ትሕቲቱ ይቤሉ ይእዜ ይኅሥሡ ሚካኤል እመ ይረክቡ። ወሶቤሃ ይቤሎሙ ሚካኤል ለእሉ ኀደጉ ወተጋሕሱ እምዝ መካን ወቦአ ውስተ ሲኦል ወበርበረ ወኢረከቡ ለዘኀሠሦ። ወበአሐቲ ክንፉ አውፅአ 7000 ወከማሁ በካልእት ክንፉ አውፅአ 7000 ወካዕበ አውፅአ በበ1000 ወኢረከበ ወሥልሰ አውፅአ ወኢረከበ ለውእቱ ብእሲ። ወኍልቆሙ ለእለ ወፅኡ በይነ ውእቱ ብእሲ 547000። ቦአ እምኔሆሙ አርምም። ወሶቤሃ ይቤሉ መላእክተ ሰማይ ድንግፃ ዝነገረ። ወእግዚእነሂ ይቤ በወንጌል ዘአምነ ወዘተጠምቀ ይድኅን ወዘኢአምነ ወኢተጠምቀ ይደየን። ወእፎ ወፅኡ እሉ ወአንተኒ ወልደ ብእሲ ቦኑ ሰማዕከ ዘድኅኑ እምአረሚ ወቦኡ ውስተ ገነት እንበለ ይጠመቁ። ወይቤ ዝኩ ብእሲ ሚካኤል ሊቀ መላእክት አጥመቆሙ ወበርሁ። ወአንከረ አበ ዘሚካኤል ወይቤ ይክል አማኑኤል ገብረ ኵሉ። ወካዕበ አንከረ ውእቱ ብእሲ በእንተ ውሉደ ሰብእ ወይቤ ከመዝ ይትኤሰዩኒ ዘገብሩ ሎሙ ሠናየ ዳእሙ አሐዱ አሐዱ እለ ይረክቡ። ኦ አምላከ ቅዱስ ሚካኤል ሊቀ መላእክት ዘአድኀንኮ ለዝንቱ ብእሲ እምገሃነመ እሳት ከማሁ አድኅነኒ በዝ ዓለም ወበዘይመጽእኒ ዓለም ሊተ ለገብርከ እገሌ ለዓለመ ዓለም አሜን። ደብተራ ኀበ ሀለዉ ኤልያስ ወዕዝራ ሰአለነ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ልኢካ ካብ ነብሲ ጥፍኣት ካብ ስጋ ጉድኣት ዝሓለኻዮም፣ ንዓና ድማ መልኣካ ቅዱስ ሚካኤል ልኢካ ካብ ነብሲ ጥፍኣት ካብ ስጋ ጉድኣት ሓልወና። ነብሳተ ኣግብርቲከ ወኣእማቲከ ገብረ ማርያም ኣካለ ወልድ ጸጋ ዘኣብ ገብረ ኣምላክ ወልደ ኣረጋዊ ተወልደ መድህን ዕቁባ ገብርኤል ሃይለ ስላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሃ ቅዱሳት ሄለን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ሕዙናን ኣጸናንዓልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ዝሓደግናሎም በደልና ነፍስና ንግና ካብ ኩሉ ክፉእ እምበር ፈተና ኣይነፍቱና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋውን ድንግል ኢኺ። ኣደ እግዚኣብሔር ወታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወዲ ኢየሱስ ክርስቶስ ምእንታና ምሕረት ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ ሕይወት ለኢዘብልዖ ኢየሱስ ክርስቶስ ጽዋዐ መድኃኒት ለዘኢይጸምኦ ከመ ይባርኩነ ይፈኑ አርዳኢሁ ለጸባኢነ ይዝብኦ ወልታሁ ነሢኦ ኢየሱስ ክርስቶስ ዘአዝልትዩ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርግዋን ሐራሁ። ለጥባ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላእከ ንትሜነይ ከመ ንርአዮ ውስተ እስያ ሱራፊ ለስእለትነ ድዮ ወበሐመመ ሞትከ አምላካዊ ለቍስልነ አጥብዮ። ለጥባ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ዘገብኦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤ ለከመ እቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሐሆሙ ለእስራኤል ወመንፈስ ቅዱስ ላዕሌሁ። ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኵናተ ኑፋቄ ከመ ይክሥት ኅሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኵንኖ ምስለ ደመ መጕእ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበድው ወተሠይጦትከ ከመ ገብእ ለኅዳጥ ብሩር። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለርሑቃነ ልብ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓንናን ኢየሱስ ክርስቶስ ቅዱስ ኢኻ እሞ ቅድሰና፣ ንጹሕ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ አግብርቲከ ወአእማትከ ገብረ ማርያም አካለ ወልድ፣ ጸጋ ዘአብ ገብረ አምላክ ወልደ አረጋዊ ተወልደ መድኅን፣ ዕቁባ ገብርኤል ኃይለ ሥላሴ፣ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድኅን ጽርሐ ቅዱሳት ሄለን ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦ። መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ከፊትካዮ ዲኻ? ናይ ዕለት እንጌራና ሎሚ ሃበና። ንሕና ዝበደሉና በደሎም ዝሓደግናሎም በደልና ንግሰና ንግድ ካብ ኵሉ ክፉእ ኣድሕነና እምበር ፈተና ኣይተፍትነና። መንግሥትን ኃይልን ክብርን ንዘለዓለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርሥኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ኃጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኮቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽንዓተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይለየ ወይለየ አማዑተ ከርሡ ከመ ነደ እሳት ውዑይ። ቀነዉኒ ይቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ። እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና። ሰቀልዎ ዲበ ዕፅ በምክረ ቀያፋ ወሐና። 40 መዓልተ ወ40 ሌሊተ ለዘአብደሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ሐሳረ ባሕቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዓየነ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ። ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። አንስተ ገሊላ ኩሎን አዋልዲሃ ለጽዮን አስቆቀዋሁ ለመድኅን ከመ ዖፈ መንጢጥ እንዘ ይጼጽራ ገጾን ከመ አንበሳ ተንሣእከ እምክቡድ ንዋምከ ከመ ገብር ተትሕትከ ይትኀፈር ወይኅሰሩ ኩሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ አሜን። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። ጸሎታ ለማርያም ወስእለታ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። ባረከነ እግዚኦ አምላክነ። ውስተ ንዋየ ሰማይ። ተወከፍ ጸሎተነ። መሐረነ እግዚኦ። ወተሠሃለነ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ወሊባርክ፣ እግዚአብሔር ይፍታ እምአሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅማ ኃጢአትየ ወኃጢአተ ኩሉ ሕዝብከ። እግዚአብሔር ልዑል ይባርካቸው አድርጎ ጸላለች። እግዚአብሔር ይፍታ ማእሰረ ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልከ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። እግዚአብሔር ልዑል ይባርክ ወይባርክ። እግዚአብሔር ይፍታ እማእሰረ ኃጢአት። እግዚአብሔር ልዑል ይባርክ ወይባርክ። እግዚአብሔር ይፍታ እማእሰረ ኃጢአት። ሃሌሉያ። ተሣሃለነ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ አምላክነ። ስብሐት ወውዳሴ። ስብሐት ወውዳሴ ለማርያም ሥርወተ ቅዳሴ። አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ ገብረ ማርያም አካለ ወልድ ጸጋ ዘአብ ገብረ አምላክ ወልደ አረጋዊ ተወልደ መድኅን ዕቁባ ገብርኤል ኃይለ ሥላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድኅን ጽርሐ ቅድሳት ሄለን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ኩሎም ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም፣ በደልና ናብ ፈተና ኣይተእትወና፣ ካብ ኩሉ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶስ ዘወ አዕርፍ ነፍሳተ አግብርቲከ ወአእማቲከ ገብረ ማርያም አካለ ወልድ ጸጋ ዘአብ ገብረ አምላክ ወልደ አረጋዊ ተወልደ መድህን ዕቁባ ገብርኤል ኃይለ ሥላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሐ ቅዱሳት ሄለን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ኀሠሠትከ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ ኩሎሙ ክርስቶሳውያን። ኣዕርፍ ነፍሳተ ኣግብርቲከ ወኣእማቲከ ገብረ ማርያም ኣካለ ወልድ ጸጋ ዘኣብ ገብረ ኣምላክ ወልደ ኣረጋዊ ተወልደ መድህን ዕቁባ ገብርኤል ኃይለ ሥላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሐ ቅዱሳት ሄለን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበና። ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ሕዝብ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ተለኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብር አንሶ ሥጋሆሙ በዘባቲ ሠርዐ ዕለት በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን በቱ እግዚአብሔር አምላክነ። ጸልዩ በእንተ እሎኖሙ። እግዚኦ ለነፍሳተ አግብርቲከ ወአእማቲከ መሐረ እግዚኦ ለነፍሳተ አግብርቲከ ወአእማቲከ መሐረ ወተሠሃላ ለነፍሳተ አግብርቲከ ወአእማቲከ። ኩሉ ትሕዝ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። መሐረ እግዚኦ ለነፍሳተ አግብርቲከ ወአእማቲከ መሐረ እግዚኦ ለነፍሳተ አግብርቲከ ወአእማቲከ መሐረ ወተሠሃላ ለነፍሳተ አግብርቲከ ወአእማቲከ። ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ። መሐረ እግዚኦ ለነፍሳተ አግብርቲከ ወአእማቲከ መሐረ እግዚኦ ለነፍሳተ አግብርቲከ ወአእማቲከ መሐረ ወተሠሃላ ለነፍሳተ አግብርቲከ ወአእማቲከ። እንዘ ተዐሲ ዕሴተ ሠናየ ዘዓይን ርእየ ወእዝን ኢሰምዐ ውስተ ልበ ሰብእ ዘኢተኀለየ ወኢአድገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። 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 ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢኂዝ ይእዜኒ ወዘልፈኒ ወለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐራ ወርሰያ ለመንግሥተ ሰማያት። ኦ ሥሉስ ቅዱስ መሐረነ። ሥሉስ ቅዱስ መሐረነ። ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ተንሥእ፣ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ይረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። ሃሌሉያ። ቁሙ፣ ቁሙ፣ አጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ። ቅዱስ በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ። ግዜ ድማ ቅረ በለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ድማ ሰላም ሃበና። እዚ ዝበሃል ዘሎ ድማ ናትካ ሰላም ይኹን፣ ኣብ ሰላም ኩሉ ኣሎ እሞ፣ ውግእን ወረ ውግእን ኣቑሪርካ ነቲ ሰላም፣ ናይ ሓቂ ሰላም ግበረልና። ኣሜን። ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅዱሳት፣ ሄለን፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘአወፈየነ አወፈይኩከ። ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 20 ካብ ቁጽሪ 1 ክሳብ 19። መንግስተ ሰማያት ነተኸልቲ ወይኑ ሰብ ውዕለት ክሰማማዕ ኣንጊሁ ዝወጸ በዓል ቤት ትመስል። ምስቶም ሰብ ውዕለት ንመዓልቲ 1 ዲናር ምስ ተሰማምዐ፣ ናብ ኣታኽልቲ ወይኑ ሰደዶም። ድማ ብሳልሰይቲ ሰዓት ኣቢሉ ምስ ወጸ፣ ካልኦት ከኣ ዕዮ ዘይብሎም ኣብ ዕዳጋ ደው ኢሎም ረኣየ። ንኣታቶም ከኣ፣ "ንስኻትኩም እውን ናብቲ ኣታኽልቲ ወይኒ ኺዱ እሞ፣ እቲ ዝግባእ ክህበኩም እየ" በሎም። ንሳቶም ከኣ ኸዱ። ከም ብሓድሽ ድማ ብሳድሰይቲ ሰዓትን ብታስዓይቲ ሰዓትን ኣቢሉ ወጺኡ ከምኡ ገበረ። ድማ ብመዓልቲ 11 ሰዓት ወጺኡ ካልኦት ደው ኢሎም ረኸበ። "ንምንታይ ከ ምሉእ መዓልቲ ብዘይ ዕዮ ኣብዚ ደው እትብሉ?" በሎም። ንሳቶም፣ "ውዕለት ዘውዕለና ስኢንና" በልዎ። ንሱ፣ "ንስኻትኩም ድማ ናብቲ ኣታኽልቲ ወይኒ ኺዱ፣ እቲ ዝግባእ ከኣ ክትወስዱ ኢኹም" በሎም። ምስ መሰየ፣ እቲ በዓል ኣታኽልቲ ወይኒ ንኣዛዝ ቤቱ፣ ነቶም ሰብ ውዕለት ጸውዓዮም፣ ካብ ዳሕሮት ጀሚርካ ኸኣ ክሳዕ እቶም ቀዳሞት ውዕለቶም ሃቦም በሎ። እቶም ሰብ መበል 11 ሰዓት ቀሪቦም ደዲናሮም ተቐበሉ። እቶም ቀዳሞት ምስ ቀረቡ ግና ዝበዝሕ ዝቕበሉ መሰሎም፣ ንሳቶም ከኣ ደዲናሮም ተቐበሉ። ምስ ተቐበሉ ኸኣ በቲ በዓል ቤት ኣዕዘምዘሙ። ነዞም ሓንቲ ሰዓት ጥራይ ዝዓየዩ ዳሕሮት፣ ንሕና ድኻም መዓልትን ዳህርን ዝጾርና፣ ምሳና ኣደላዲልካዮም በልዎ። ንሱ ኸኣ መለሰ፣ ንሓደ ኻባታቶም በሎ፣ "ዓርከይ፣ ኣይዓመጽኩኻን፣ ብ1 ዲናር ዶ ኣይተሰማማዕካንን? ዝብጽሓካ ደኣ ሒዝካ ኺድ፣ ነዚ ዳሕራይ ድማ ክንድቲ ናትካ ክህበካ ፍቓደይ እዩ። ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን እዩ? ወይስ ኣነ ሕያዋይ ብምዃነይ ዓይንኻ ቀናእ እያ? ጽዉዓትሲ ብዙሓት እዮም፣ ሕሩያት ግና ሒደት እዮም እሞ፣ ከምኡ እቶም ዳሕሮት ቀዳሞት ክኾኑ፣ እቶም ቀዳሞት ከኣ ዳሕሮት ክኾኑ እዮም።" ኢየሱስ ናብ ኢየሩሳሌም ክድይብ ከሎ፣ ን12 ደቀ መዛሙርቱ ንበይኖም ናብ መገዲ ወሰዶም፣ በሎም ድማ፣ "እንሆ ኣብ ኢየሩሳሌም ንድይብ ኣለና፣ ወዲ ሰብ ከኣ ንሊቃውንቲ ካህናትን ንጸሓፍትን ኣሕሊፎም ክህብዎ፣ ሞት እውን ክፈርድዎ እዮም። ከላግጹሉን ክገርፍዎን ክሰቕልዎን ነህዛብ ኣሕሊፎም ክህብዎ እዮም። ብሳልሰይቲ መዓልቲ እውን ክትንስእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ቅዱስ ሕያው ዘተወልደ እማርያም። ቅድስት ድንግል። ተሣሃለነ እግዚኦ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል። ተሣሃለነ እግዚኦ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሣልሳይ መዓልቲ ካብ ሙታን ዝተንሥአ፣ ብምስጋና ኣብ ሰማይ ዝዓረገ፣ ኣብ የማን ኣቡኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ሓደ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለም ዓለም። ኣሜን፣ ኣሜን። ይኹን ይኹንና። ቅዱስ ቅዱስ እግዚኣብሔር ሕያው። ተሣሃለነ እግዚኦ። ለእግዚአብሔር። ርቱዕ ይደሉ። ጎይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኩልንትናና ነምልኸካ ኣለና። ኦ ንኹሉ ጥቡሕ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ዝምራት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ጻዕዳ ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳን ዝዓርብ ናይ ብቆልቲ ቃል ኢኻ። ንስኻ ብዘየቋርጽ ምስጋና እምበኣር ሶላይት መላእኽቲ እትምስገን ኢኻ። ብኢድ ዘይተፈጠርካ፣ ኣሕዋት ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃቢ ጸጋ ዝኾንካ፣ ርእሰ ኣእምሮን ነፍሲ ዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳን መሰረት ዓለም ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል፣ ነዞም ንጽውዐካ ንዓና፣ ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁንን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና፣ ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘየቋርጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኩሎም ሰረቑ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦም ዋሕሶም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉሪ መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ኸኣ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺንን ዝበኽዩን ዝናዞም፣ ነቶም ዝጻመዉ ድማ ብምስቀሉ ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ፣ ንዓኻ ንውድስን ነመስግነካ ኣለና። ኣብ ማሕደር ህይወት ምእንቲ ከነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ ንመመሓደሩን ንህዝቡን፣ ንጓሳን ንመጓሲኦም ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንኦ ህሊና ልብክሙ። ብነ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃቤ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጎኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና። ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊተ ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣሎና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽ ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ እግዚኦ። ጎይታ ኢየሱስ ክርስቶስ ለመናና ስምዓና። ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንመዘለፎ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዝልየ ቀዲምካ ሓለኻ፣ ንመላእክት ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም እተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ድማ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኮይንካ ድማ ዓረግካና። ኦ ጎይታ፣ ነዞም ዝልምኑኻ ስምዓዮም። ኦ ጎይታ፣ እዞም ንልምነካ ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ ብምሕረትካ ኣንጽህ፣ ንሓያሱ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ቡሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልዊ ዝነበረ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽአና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንኦም መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሎ ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ፣ በአማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ዕጣንና፣ መስዋእትና ኩሉ ተቐበለልና። ተቐቢልካ ድማ ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ ንመርኣይ ይግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ዘሎ ውግእን ወረ ውግእን ኣርሒቕካ ድማ እግዚኣብሔር ኣምላኽና፣ እዚ ዝበሃል ዘሎ ድማ ናይ ሓቂ ሰላም ግበረልና። ናይ ሓቂ ሰላም ግበረልና። ናይ ሰብ ሰላም ዘይኮነስ ናትካ ሰላም ይኹነልና። ናትካ ሰላም እዩ ነባሪ እሞ እግዚኣብሔር ኣምላኽና፣ ኣብ ጎረባብትና፣ ኣብ ኩሉ እግዚኣብሔር ኣምላኽና ሰላምካ፣ ህድኣትካ፣ ርግኣትካ ኣውርደልና። ካብ ኲናት ሞት እምበር ህይወት የለን እሞ እግዚኣብሔር ኣምላኽና፣ ኣብ ሰላም ግና ብዙሕ ነገር ኣሎ እሞ እዚ ሰላም፣ ሰላምካ ግበረልና። ሰላምካ ግበረልና፣ ሰላምካ ግበረልና። ቅዱስ እግዚኣብሔር ኣምላኽና፣ ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ድማ እስኻ ርድኣና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብሓዘን ዘለዉ ኣጸናንዓልና፣ ብሕማም ዘለዉ ፈውሰልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ጠምዮም ጸሚኦም ዘለዉ ንስዓልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና፣ ብኢድ መላእኽትኻ ሓልወና፣ ነፍሳተ ኣግብርቲከ ወኣእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅዱሳት ሄለን፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ፣ ስርየት ሓጢኣት ለምን። ነዚ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየት ሓጢኣት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ተፈቲሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንኣይ ንኣገልጋሊኻን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ኣእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሐ ቅድሳት ሄለን፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። እግዚኣብሔር። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ተዘምም እያ። ሰላመ እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ ዘገብአ ኀበ እግዚአብሔር ይፈልጠኒ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ እመ መናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዐገሠ እስከ ይፈጽሞ ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ። ከመዝ መሀሩ ሐዋርያት በአጵሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻን ዘቕረቡን ምእንትኦም ንዘምጽኡን ዘክር። ንኹሎም ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማህኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማይ ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ቀስ ዘለኹ እሞ ገጽካ ካባይ ኣይትምለስ፣ ተቖጢኻ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ። ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጅዮስ ቹርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ጳልማመጦን ኣላትኒ ኣሜን። ክርስቶስ ኣምላኽና ዝህብስ ዝርዘት ሓጢኣት ዝኻ ከም ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ኣብዶረ፣ ንኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባኑን ተቐበል። በጃ ሓጢኣት ይኹን በዚ ዓለም እዚ ዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጐሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሽኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባ ሩባ ደን ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹለን መገዲ ክስዕባኒ እየን። ኣብ ቤት እግዚኣብሔር ድማ ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወዲ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወዲ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይ በኹሪ ቤተ ክርስቲያኑ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምቲ ንሕና ንሓድገሎም፣ በደልናን ኣበሳናን ሕደገና፣ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሓድገልና፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ። ለእግዚአብሔር ኩልክሙ። ወይሴብሕዎ ኩሎሙ ናት ምህረቱ ላዕሌነ። ቅዱስ ለእግዚአብሔር ይሄሉ ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ይእዜኒ ወዘልፈኒ። ዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። አኩቶ ለገባሬ ሠናያት ላዕሌነ እግዚአብሔር መሓሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኣሃዱ ዝየ ኩሉ እግዚአብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና፣ ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ወሰብኩ ከመ ይምሐረነ እግዚአብሔር ወይሣሀል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘ ይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኪርያ ላይሶን። ኦ መፍቀር ሰብ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወሚ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ተንሥእ፣ ተንሥእ፣ ለጸሎት። እግዚኦ ተሣሃለነ። ሰላም ለኩልነ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ወበእንተ እለ ያብኡ ሞባአ በውስተ ቅድስት አሐቲ እንተ ላዕለ ኵሉ ቅድስት ቤተ ክርስቲያን መሥዋዕተ ቀዳምያተ ዐሥራተ ወአኰቴተ ተዝካር ዘብዙኅ ወዘኅዳጥ ዘኅቡእ ወዘገሃድ ወእለ ይፈቅዱ የሀቡ አልቦሙ ዘይሁቡ ይትወከፍ ፍትወቶሙ ዘበሰማያት መንግሥተ ይጸግቡ ዘለኵሉ ግብረ በረከት ሥልጣን ቦቱ እግዚአብሔር አምላክነ። ጸልዩ ተጋብኡ መባእ። ወከ መባኦሙ ለአብ ወተወከ መባኦን ለአት ለሊተ ወከ መባአነ ወቁርባነነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ንጹሕ ናይ ኣብ ቃል፣ ናይ መሕወይ መንፈስ ቅዱስ እውን ቃል፣ ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸና ኣለና። መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንስጋኻ ከምኡ ለውጦ። ኣብዚ ጽዋእ እዚ ዝተቐድሐ ወይኒ እንኩር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ንኣእዳው ስጋኻ ከም ዝገነዱ ከም ኣድያ ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሰዓት ንዘለኣለም ዓለም። ዘአበዊነ ሐዋርያት ኢያንብር ብእሲ ውስተ ልቡ ቂመ ወበቀለ ወቅንአተ ወጽልአ ላዕለ ቢጹ ወኢላዕለ መኑሂ። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ የሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይን መድሓኒትን ዝኾነት መከራ መስቀልካ፣ ካባና ናይ ሓጢኣት ማእሰርቲ ዝበተኽካ፣ ካብ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ እውን ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስልጣን ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ካብ ሓጢኣት ከተስተስርዩን ካብ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ሂብካ ኢኻ እሞ። ሕጂ ኸኣ ኦ መፍቀሪ ሰብ፣ ካብ ምሕረትካ ንልምንን ንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን፣ ኣቦታተይን ኣሕዋተይን ኣሓተይን፣ ምእንታይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መንገዲ ምሕረት ጽረገልና፣ ካብ ኩሉ ማእሰርቲ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ብፍልጠት ምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ፣ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና፣ ንኹሉ ህዝብኻ እውን ፍትሓዮም። ነፍሳት ኣግብርቲከ ገብረ ማርያም ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዑቅባ ገብርኤል፣ ሃይለ ስላሴ፣ ዑቅባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅድሳት ሄለን፣ ፍርሃት ስምካ ምልኣና፣ ንቅዱስ ፈቓድካ ብምፍጻም ኣጽንዓና። ኦ ለዋህ ጐይታናን መድሓኒናን የሱስ ክርስቶስ፣ ንስኻ ኢኻ እሞ ምስጋና ክብርን ንዓኻ ነቕርብ ኣሎና። ሰማያዊ ምስ ዝኾነ ሄር ኣቦኻ፣ ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስ፣ ሎምን ኩሉ ሳዕን ዘለኣለም ዓለም ኣሜን። ምእንቲ ቅዱሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስጋኡን ደሙን ንለምን። ኣሜን። ኦ ጐይታ ይቕረ በለልና። ናቱ እምነት ብንጹሕ ክንሕሉ ክበና፣ ምእንቲ ሃይማኖትና ንለምን። ኣሜን። ኦ ጐይታ ይቕረ በለልና። ክሳብ መፈጸምታና ብሕብረት መንፈስ ቅዱስ ክህልወና፣ ምእንቲ ማሕበርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክከፍለና፣ ምእንቲ ልኡካት ሃዋርያት ንለምን። ኣሜን። ኦ ጐይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ንጹህ ልቦና ናይ ሃይማኖት ቃል ብዘይ ጉድለት ክቃንዑን ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነፍሲ ኣቡነ እንጦንዮስ ክዕርፍ፣ ንብፁዕ ሊቀ ጳጳስና ኣባ እንጦንዮስ ድማ ንነዊሕ ዘመን ክህቦም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካባቶም ከየርሓቀ፣ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል፣ ምእንቲ ቀሳውስቲ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡን ጻማኦምን ፍቕሮምን ክዝክር፣ ምእንቲ ዲያቆናት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም፣ ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ልማኖኣን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበልን፣ ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣክሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል፣ ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ተገስሮም ክህቦም፣ ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም፣ ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦም፣ ብማሕተም ቅድስት ሥላሴ ክሓትሞምን፣ ምእንቲ ንኡሰ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም፣ ምእንቲ መፍቀሪ ኣምላኽ መራሕ ሃገርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም፣ ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን፣ ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመንገዲ የማን ክመርሖም፣ ናብ ማሕደሪኦም ከኣ ብሰላም ምእንቲ ክመልሶም፣ ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም፣ ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ክረዳድኦም፣ ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም፣ ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም፣ ምእንቲ ምሩካት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርቲ ክህቦም፣ ፍጹም ዋጋ ጻማኦም ክከፍሎም፣ ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቅልጡፍ ክፍውሶም፣ ምሕረቱን ጸጋኡን ክልእከሎም፣ ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም፣ ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትና፣ ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ዝናም ኣብ ዘድልዮ ቦታ ክዝንም ምእንቲ ዝናም ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። ኣሜን። ኦ ጎይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮም ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። እምበኣር መንፈስ ቅዱስ ንተንስእ ለቢምና ብጸግኡ ክንዓቢ ብስሙ ክንምካሕ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ንስግድ ስግድ። ወመንፈስ ቅዱስ እንዘ ሠለስቱ አሐዱ። ስግድ። ወመንፈስ ቅዱስ እንዘ ሠለስቱ አሐዱ። ቅድስት ቤተ ክርስቲያን ማኅደር መለኮት። ሊለነ። ማዕጠንት ዘወርቅ እንተ ጾርኪ ፍሕመ እሳት ብሩክ ዘንሳህል መቅደስ ዘያስተስሪ ኃጢአተ ወይደመስስ ጌጋየ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ላሁ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ኢያሱ ባርያኻ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸዓ ብጽድቂ ይሓሉ። ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ይፍቲ። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸዓ ብጽድቂ ይሓሉ። ናይቲ በኩሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን መድሓኒናን የሱስ ክርስቶስ ዘየፍቀሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍልፍሉ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ካብ ፍቕዲ 22 ክሳብ ፍጻሜ። እኳ ደኣ እቶም ድኹማት ዝመስሉ ኣካላት ሰብነት እዮም ኣዝዮም ዘድልዩ። ነቲ ኣብ ሰብነት ዘሎ ሕሱር ኣካል ዝመስለና ኸኣ ብፍሉይ ክብሪ ነከናኽኖ። ንሕፍረትና እውን ኣዚና ብኽብሪ ነኽብሎ። እቲ ክቡር ኣካላትና ግና እዚ ኣየድልዮን እዩ። ግናኸ እቲ ኣካላት ንሓድሕዱ ክጻወር እምበር፣ ኣብቲ ሰብነት ምፍልላይ ምእንቲ ከይከውንሲ፣ ኣምላኽ ነቲ ክብሪ ዝጎድሎ ኣካል ዝበዝሕ ክብሪ እናሃበ ነቲ ሰብነት ኣጋጠሞ። ሓደ ኣካል እንተ ተሳቕየ፣ ኩሉ እቲ ኣካላት ምስኡ ይሳቐ። ሓደ ኣካል እንተ ኸበረ ኸኣ፣ ኩሉ እቲ ኣካላት ምስኡ ይሕጎስ። እምበኣርከስ ንስኻትኩም ሰብነት ክርስቶስ ኢኹም፣ ነፍሲ ወከፍኩም ከኣ ኣካላቱ ኢኹም። ኣምላኽ ከኣ ኣብታ ቤተ ክርስቲያን ብመጀመርታ ሃዋርያት፣ ካልኣይ ነቢያት፣ ሳልሳይ መምህራን፣ ደሓር ተኣምራት ዝገብሩ፣ ናይ ምፍዋስ ውህበት ዘለዎም፣ ዝሕግዙ፣ ዘመሓድሩ፣ በብዓይነቱ ቋንቋታት ዝዛረቡ ሰርዐ። ኩላቶም ዶ ሃዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምህራን እዮም? ኩላቶም ዶ ኸ ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ዘለዎም እዮም? ኩላቶም ዶ ቋንቋታት ይዛረቡ እዮም? ኩላቶም ዶ ኸ ይትርጉሙ እዮም? ነተን ዝዓበያ ውህበታት ደኣ ጸዓቱ። ሕጂ ኸኣ ዝበለጸ መገዲ ክሕብረኩም እየ። 1 Corinthians chapter 12 to the end. 22 to the end. On the contrary, those parts of the body that seem to be weaker are indispensable, and the parts that we think are less honorable we treat with special honor, and the parts that are unpresentable are treated with special modesty. Special modesty. While our presentable parts need no special treatment, but God has combined the members of the body and has given greater honor to the parts that lacked it, so that there should be no division in the body, but that is the parts that should have equal concerns for each other. If one part suffers, every part suffers with it. If one part is honored, every part rejoices with it. Now you are the body of Christ, and each one of you is a part of it. And in the church, God has appointed first of all apostles, second apostles, third teachers, then workers of mercy. Also, those having gifts of healing, those able to help others, those with gifts of admirable traditions, and those speaking in different kinds of tongues. Are all apostles? Are all prophets? Are all teachers? Do all work miracles? Do all have the gift of healing? Do all speak in tongues? Do all interpret? Do elderly desire the greater gift? ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሃ ኣርያም ኣብ ልዕሊ ሃዋርያት ከም ዝወረደ፣ ከምኡ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናይ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዝኀ ሣህሉ ወምሕረቱ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ጴጥሮስ ዝተነገረ ቃል እዚ እዩ። በረኸቱ ምስ ኩላህና ህዝበ ክርስቲያን ይኹን። ኣሜን። ቀዳማይ መልእኽቲ ጴጥሮስ ምዕራፍ 2 ካብ 20 ክሳብ ፍጻሜ። በደል እናገበርኩም መውቃዕቲ እንተ ተዓገስኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተ ተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተጸዋዕኩም። ክርስቶስ ድማ ኣሰር ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ፣ ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይተጸረፈን። መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርሀን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር፣ ንሱ ባዕሉ ሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጾሮ። ብቑስሉ ኢኹም ዝሓዊኹም። ከመይ ከም ኣባጊዕ ተበሪርኩም ጠፊእኩም ነበርኩም። ሕጂ ግና ናብቲ ጓሳኹም ሓላዊ ነፍስኹም ተመሊስኩም ኣለኹም። Chapter Peter, verse 20 to the end. But how it is to your credit if you receive a beating for doing wrong and endure it? But if you suffer for doing good and you endure it, this is commendable before God. To this you were called, because Christ suffered you, leaving you an example that you should follow in his steps. He committed no sin, and no deceit was found in his mouth. When they hurled their insults at him, he did not retaliate. When he suffered, he made no threats. Instead, he entrusted himself to him who judges justly. He himself bore our sins in his body on the tree, so that we might die to you have been healed. For you were like sheep going astray, but now you have returned to the shepherd and overseer of your souls. ኣቱም ኣሕዋተየ፣ ዓለም ፍትወቱን ሓላፊ እዩ እሞ፣ ነዛ ዓለም እዚኣን ኣብዛ ዓለም ንዘሎን ኣይትፍተዉ። ቅዱስ ሥሉስ ላዕሌከ ዕቀ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሠረት ሕጊ ካብ ዝኾኑ ንጹሓን ሓዋርያት ዝተረኽበ እዚ ግብሪ ናይ ሓዋርያት እዩ። በረኸቶምን ረድኤቶምን ምስ ኵላትና ሕዝበ ክርስቲያን ይኹን። ኣሜን። ግብሪ ሓዋርያት ምዕራፍ 26 ካብ ፍቕዲ 19 ክሳብ 23። ስለዚ እምበኣር ኦ ንጉስ ኣግሪጳ፣ ነቲ ሰማያዊ ራእይ ምእዛዝ ኣይኣበኹን። እኳ ደኣ ክንስሑ ናብ ኣምላኽ ክምለሱን ከም ዝተነስሑ ዘርኢ ግብሪ ክገብሩን፣ ቅድም ኣብ ደማስቆ፣ ደሓር ኣብ ኢየሩሳሌም፣ ኣብ ብዘላ ሃገር ይሁዳን፣ ከምኡ ኸኣ ነህዛብ ወንጌል ሰበኽኩ። ብዛዕባ እዚ ኸኣ ኣይሁድ ኣብ ቤት መቕደስ ሓዙኒ፣ ክቐትሉኒ እውን ደለዩ። እንተኾነ ክሳብ እዛ መዓልቲ እዚኣ ረድኤት ኣምላኽ ኣይተፈለየንን። ስለዚ ድማ ንንእሽቶን ንዓቢን እናመስከርኩ ደው ኢለ እኔኹ። ብዘይካ እቲ ሙሴን ነቢያትን ክኸውን ከም ዘለዎ ዝተዛረብዎ ካልእ ሓንቲ እኳ ኣይወሰኽኩን። ንሳቶም ክርስቶስ መከራ ከም ዝቕበል፣ መጀመርታ ካብ ሞት ብምትንስኡ እውን ንህዝቢ እስራኤልን ነህዛብን ብርሃን ከም ዘበስር ተዛሪቦም ነበሩ። ተዛሪቦም ነበሩ። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ። ቅድስት ኣብ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታና የሱስ ክርስቶስ ዝኣምኑ ኸኣ በዝሑ። ምስጋና ንዑ ይኹን። ኣሜን። ቅዱስ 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 ኣንተ ኣምላክ ኣባዜ ኩሉ ቅዱስ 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 ኣንተ ወልድ ዋሕድ ዘአንተ ቃለ አብ ቅዱስ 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 ኣንተ መንፈስ ቅዱስ ዘተአምር። ኩሉ። ኦ እግዚኣብሔር፣ ኦ እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዲ በጃኹም በጊዕ ኣዳሊኻ ዘውረድካሉ። ኦ ጐይታ፣ ከምኡ መስዋእትናን ዝመዓዛ ዕጣንናን ተቐበል፣ ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩእ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህና ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንስኡ ለጸሎት። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጐይታ ይቅረ በለልና። ኦ ጐይታ፣ ብፁዕ ጳጳስና ኣባ መቃርዮስ ዘክሮም። ኦ ጐይታ፣ ናይ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ኦ ጐይታ፣ ነፍሲ ኣቦና እንጦንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮም። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርህሩህን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ህየንቴሁ ኖላዌ ኄረ ወዐቃቤ ዲበ መንበሩ። ኣሜን። ኦ ጐይታ ይቅረ በለልና። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓና ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለምን መዋእል ሃብ። ምእንቲ ማሕበርናን ሓለዋ ኩላናን ጸልዩ። ኣሜን። ኦ ጐይታ ይቅረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ድሕነት እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቑር ወድኻ ኣዕርገልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ዝኾንኩ ንጽህቲ ድንግል ደስ ይበልኪ። ደስ ይበልኪ። ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ኅሩይ ጊዜ ውእቱ ለመድኃኒነ መፍቀሬ ሰብእ ክርስቶስ። ሕፃን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ መዋዳነ። ኢየሱስ ክርስቶስ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን። ምሕረት ብእሲ ማርያም እስመ ውስተ ከርሣ ዘይትሐዝ እምኵሉ እምኵላን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምራ አብ ወሠርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ዘካርያስ ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ ኅሩየ። ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር በኀበ አእላፍ ወክቡር በውስተ ረበዋት። ዕጣነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሣልሳይ መዓልቲ ካብ ምዉታት ዝተንሥአ፣ ብምስጋና ኣብ ሰማይ ዝዓረገ፣ ኣብ የማኑ ዝተቐመጠ፣ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና መንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን ይኹንና። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። የሃሉ ምስሌክሙ። ምስለ መንፈስከ። ለአምላክ። ህሊና ልብክሙ። ብነ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚኣብሔር ኣብ ወሃቢ ብርሃን፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዓንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ኣጸጎኻና፣ ነቶም ንዓኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣሎና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ጐይታ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ኣሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ እዩ። ንሰብ ተወሊድካ ንሰብ ዘድሓንካዮ። ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለምን ምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካባና ኣብዚ ዓለም ዝተላእከ እዚ ህላዌ እዚ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሲ ኣብ ልዕሊ ጸላኢና ዓወት ይሃልወና፣ ካብ ምጥላጥ ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረት ከኣ ኣንጽህ፣ ንዓሻ ልቢ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ዘሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ዕጣንና፣ መስዋእትና ተቐበለልና። ተቐቢልካ ድማ ንዓኻ ንኽብሪ፣ ንዓና ድማ መወዳእታና መጸበቒ ግበረልና። እዚ ዕለት እዚ ስለና ኢልካ ኣብ መስቀል ተሰቐልካሉ ንዝክረሉ ዕለት እዩ እሞ፣ ከምቲ በዚ ዕለት እዚ ነቲ ብየማንካ እተሰቕለ ሽፍካ ዝዘከርካዮ፣ ንዓና ድማ ግብርና ሓዲግካ ተዘከረና፣ ምስ መንግስትኻ ምስ እትመጽእ ተዘከረና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ሰላም ተባሂሉ ዘሎ ድማ እግዚኣብሔር ኣምላኽና ናትካ ናይ ሰብ ዘይኮነስ ናትካ ሰላም ክኸውን፣ ፍጹም ሰላም፣ ናይ ሓቂ ሰላም ክኸውን ድማ እስኻ ሕለፎ። ናትካ ሰላም እዩ ዘድልየና ዘሎ እሞ ሰላምካ ይኹነልና፣ ሰላምካ ይኹነልና፣ ናይ ሓቂ ሰላም ይኹነልና። ኣብ ሰላም ኩሉ ኣሎ እሞ እግዚኣብሔር ኣምላኽና ውግእን ወረ ውግእን ኲናትን ኣርሒቕካ እግዚኣብሔር ኣምላኽና ሰላምን ምሕረትን ህድኣትን ርግኣትን ናብ ከባቢና፣ ናብ ሃገርና፣ ናብ ጎረባብትናን ኣውርደልና። ህፃን የዕብየልና፣ ወለዲ ዓቅበልና፣ ብርኽትን ቅድስትን ግበረልና። ነብሳተ ኣግብርቲከ ወኣእማቲከ። ወለተ ማርያም ኣስካለ ወልድ ጸጋ ዘኣብ ገብረ ኣምላክ ወልደ ኣረጋዊ ተወልደ መድህን ዕቁባ ገብርኤል ሃይለ ስላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሃ ቅድስት ሄለን። ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ምእንታና ምሕረት ለምንልና። ኣሜን። ኦ ቅዱስ ቅዱስ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ኢልና ንለምነና ናብ ፍቁር ወድኺ ኢየሱስ ክርስቶስ ሓጢኣትና ምእንቲ ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ለጸሎት። ለኩልክሙ። መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ቅዱሳት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ዝሰምዖ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ቅዱስ። ለስምዐ ወንጌል ቅዱስ። ኦ ጐይታ፣ ካባኻ እንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። መድኃኒቶሙ ለጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። መድኃኒቶሙ ለጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። መድኃኒቶሙ ለጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። መድኃኒቶሙ ለጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። መድኃኒቶሙ ለጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። ጻድቃን እምኀበ እግዚአብሔር ወቀዋሚሆሙ ውእቱ በጊዜ ምንዳቤሆሙ። ይረድኦሙ እግዚአብሔር ወያድኅኖሙ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜኡን በብሰዓቱን ብምፍራህን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽና ብርሃንካን ጽድቅኻን ለኣኸልና። ናይ ልብና ናይ ሕልናና ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን። ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋሒድ ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ። በአማን ቅዱስ። ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ እግዚእ ወአምላክየ ኩሎ ጊዜ ተፈሥሑ በእግዚአብሔር ዘርዳነ ወየብቦ ለአምላከ ያዕቆብ ንሥኡ መዝሙረ ወሀቡ ከበሮ መዝሙረ አዋዝ ዘምር ዘመሰንቆ። እግዚኣብሔር ጸሎትና ቅዳሴና ይቀበለልና። ኣሜን። ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። ወጽድቆ ዘአውፌኒ አውፈይኩክሙ። መንግስተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 15 ካብ ቁጽሪ 1 ክሳብ 11። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኑ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኹም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኹም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም። ከምቲ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተ ሓለኹም፣ ኣብ ፍቕረይ እውን ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም ክፍጸምሲ፣ እዚ ነገርኩኹም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ቃለ አብ ሕያው ወቃል እመሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ። ንጉሠ ክርስቲያን። እግዚኣብሔር ኣምላኽና፣ ብዘይትመርጸ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝሰደድካዮ፣ ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደሉን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓናን ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንናን ንመደምሰስ በደልናን ብዛ ዘሰራሕኒ መስስረይ ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ኣምላክነ ዘኩሉ ትእዝዝ ንስእለከ ወነስተበቍዐከ በእንተ ብፁዕ ወቅዱስ ርእሰ ሊቃነ ጳጳስነ ኣባ እንጦንዮስ ከመ ያዕርፍ ነፍሶ በሰላም ወይሢም ለነ ህየንቴሁ ዐቃቤ መንበር ወመራሔ በእንተ ወሃቤከ ኩሎሙ ዘተአመንኮ ሢመተ ክህነት ምስለ ኩሎሙ ጳጳሳት ኤጲስቆጶሳት ወዲያቆናት። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወንሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር ለአበዊነ ብፁዕ ጳጳስነ ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኢኻ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ኦ መፍቀሪ ሰብ ካብ ርህራሄኻ ንልምን እንደልን ኣለና። ጎይታ ንማሕበርና ዘክር እሞ ባርኮ። ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ማኅበርነ ባርክ ዕቀብ በሰላም። ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክኾን ናትካ ክኾን ጸጋ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካን ካባና ንደሓር ንዝመጹን ንዘለኣለም ሰናይ መዋእል ሃብ። ኦ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብበረኸት ኣልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኩሉ ብዙኃተ ሰማይን ምድርን ዝርአን ዘይርአን ብዘፈጠረ ብሓደ እግዚኣብሔር አብ ነአምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ዋሕድ ዋህድ ነአምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐበረ። መጻሕፍቲ ከም ዝተጻሕፈ ኣብ መበል ሳልሳይቲ መዓልቲ ካብ ሙታት ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣብኡ ዝተቐመጠ፣ ከም ብሓድሽ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ሓንቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ዘለዓለም ዝመጽእ ሕይወትን ተስፋ ንገብር። ኣሜን። ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለም ኣሜን። ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣን ሰራዊቱን ብልተዳሎ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቕረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘሳቀረ ወይ ዘሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዘቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘስካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። እግዚአብሔር አብ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ጎይታ ኣብ ልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከውን ኣንጽሃና። ንኹልና እውን ብመንፈሳዊ ክንሰዓም ንሓድሕድና ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ጻምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ይረሰየነ ድልዋነ ከመ ንተአማ በበይናቲነ በአምኃ ቅድሳት። ይቕረ በሉልና። ጎራብትና ናይ ይቕረታ ሰላምታ ንላወጥ። ሰላም ተወደይ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ኣሜን። ዮሃንስ ኣፈወርቂ ዝደረሶ ናይ ቁርባን ምስጋና ጸሎቱን በረኸቱን። ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምስ ብፁዕ ጳጳስና በመቃርዮስ ይኹን፣ ምስ ኩልና ህዝበ ክርስቲያን ይኹን፣ ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳተ ኣግብርቲከ ወኣእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅድሳት፣ ሄለን፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። እግዚአብሔር ምስለ ኩልክሙ። ምስለ መንፈስከ። ለአምላክ ርቱዕ ይደሉ። አልዕሉ አልባቢክሙ። ብነ ኀበ እግዚአብሔር አምላክነ። እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእክት ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ነፍሳተ ኣግብርቲከ ወአእማቲከ ገብረ ማርያም ኣካለ ወልድ ጸጋ ዘኣብ ገብረ ኣምላክ ወልደ ኣረጋዊ ተወልደ መድህን ዕቁባ ገብርኤል ሃይለ ስላሴ ዕቁባ ማርያም ወለተ ሚካኤል ወለተ ማርያም ወለተ ጽዮን ወለተ ብርሃን ወለተ መድህን ጽርሃ ቅዱሳት ሄለን ነፍሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደልና በደሎም ዝሓደግናሎም በደልና ንዘናንገር ካብ ኩሉ ሓድነና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብድንግልናኺ ድንግል፣ ብስጋውን ድንግል ኢኺ። ኣደ እግዚኣብሔር ጎይታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ለይኩን ህሊናክሙ በሰማይ ሃሉ ልበክሙ አእምሩ ኀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናይ። ህሊናኹም ናብ ላዕሊ ይኹን፣ ሓሳብኩም እውን ኣብ ሰማይ ይሃሉ። ደው ኢልኩምሉ ዘለኹም ፍለጡ፣ ቃል ጽድቂ እውን ስምዑ፣ ሰናይ ነገር ከኣ ጽን በሉ። ናሁ ንዜኑ ህላዌሁ ለአብ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም። እንሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከኣ ዝነብርን ናይ ኣብ ህልውንኡ ነዘንቱ። ቅድሚኡ የልቦን፣ ድሕሪኡ እውን የልቦን፣ ከምኡ የልቦን፣ ንሱ ከመይ ምዃኑ ዝፈልጥ ከኣ የልቦን። ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ፣ ገጽ ምድሪ ከይተራእየ፣ እምባታት ከይቆሙ፣ ንውሓት ኣያራት ከይተራሕወ፣ ብህልውናኡ ህልው እዩ። ቀላያት ከይዓመቑ፣ ወሓዝቲ ኣፍላግ ጃሕጃሕ ከይበሉ፣ ብባህሪኡ ህልው እዩ። ንፋሳት ከይነፈሱ ከለዉ፣ መስመስታ መስመስ ከይበለ፣ መባርቕቲ ከይተመልሱ፣ ድምፂ ነጎድጓድ ከይተሰምዐ፣ ግዝፊ ደመናት ከይሰሓወ፣ ብባህሪኡ ህልው እዩ። ብርሃናት ከይበርሁ፣ ጸልማት ከይጋረደ፣ ብርሃን መዓልቲ ከየብርሀ፣ ለይቲ እውን ከይጸልመተ፣ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይመለኸ፣ ወርሒ እውን ብለይቲ ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ፣ መናፍስቲ ከይተናቐነቑ፣ መላእኽቲ ከይተፈጥሩ ብባህሪኡ ህልው እዩ። ቅድሚ ነባቢት ነፍስን ቅድሚ መዋቲ ስጋን ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ እዩ። ብባህሪኡ ህልው እዩ። ቅድሚ ግዜን ሰዓትን፣ ቅድሚ ለይትን መዓልትን፣ ቅድሚ ኣዋርሕን መዓልታትን፣ ቅድሚ መዋእልን ዘማናትን ብህላዊኡ ህልው እዩ። ምስጋንኡ ካብ ገዛእ ርእሱ፣ ውዳሴኡ ካብ ባዕሉ ዝተረኽበ እዩ። ሃብቲ ጸግኡ እውን ምሉእን ፍጹምን እዩ። እምበኣርከስ እቲ ብኣና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ። ብምኽሪ ርጉም ተመን ትእዛዙ ምስ ዓለና፣ ካብታ ናይ ደስታ ገነት ናብ ጥፍኣት ወጻና፣ ካብ ህይወት ናብ ሞት፣ ካብ ሓርነት ናብ ባርነት፣ ኣብ ትሕቲ ኣርዑት ሓጢኣት ተገዛእና። ንሱ ግና ንዓና ንፍጥረቱ ኣይሓደገናን፣ ሸለል እውን ኣይበለናን፣ ከምቲ ዝበዳልናዮ ኣይተቐየመናን። ብሓጢኣትና ፈጺምና ክንጠፍእ ከኣ ኣይሓደገናን። እኳ ደኣ ኣፍቀረናን መሓረናን፣ ካብቲ ኢድ ገዛኢ ዝገዝኣና እውን ኣናገፈና። ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃዊ መድሓንን ዝኾነ ወዱ ለኣኸልና። ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ። ነቶም ዝሓረዮም ንዓታቶም ጸውዐ፣ ነቶም ዝጸውዖም ንዓታቶም ከኣ ኣፍቀረ፣ ነቶም ዝጸውዖም ንዓታቶም ኣኽበረ፣ ነቶም ዘኽበሮም ንዓታቶም ኣጽደቐ፣ ነቶም ዘጽደቖም ክብሪ ወዱ ክኾኑ ንዓታቶም ሰርዐ። ብኡ ኸኣ ካብ ምብትታን ናብታ እትዓቢ እምነት ኣከበና፣ ንዕኡ እርኑባት ህዝቢ ገበረና፣ ንምስጋንኡ ኸኣ ናብኡ ኣቕረበና። ኣብ ቅድሚኡ ንህያዋንን ንሙታንን መዘከርታኦም ምእንቲ ክኸውን ናይ ነፍሲ ወከፍ ስማትና ኣብ መጽሓፍ ህይወት ጸሓፈ። በእንተ ብፁዕ ወቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሥእም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ወብፁዕ ጳጳስነ ኣባ መቃርዮስ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሚ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ብዝኾኑ ህዝብኻ በረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዉ ግበረልና። እምነት ቅድስት ሥላሴኻ ክሳብ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንንፋስ ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ቅኑዕ ሃይማኖት ኮይኖም ንዝሞቱ ዝዓረፉ ነፍሳት ኣቦታትናን ኣሕዋታትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ጸግኦም ክኸፍሎም ብዕጣንን ብቁርባንን ብወይንን ሜሮንን መብራህቲ መጋረጃ መጻሕፍትን ንባባትን ብኣቑሑ ቤተ ክርስቲያንን ዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍርህን መደንገጽን መንበርካ ምጽዋት ዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩላ ኣሐጉሳ። ብጽኑዕ ማእሰርቲ ዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ ንዝተታሕዙ፣ ኦ ጐይታና፣ ብምሕረትካ ድሕኖም። ኦ ኣምላኽና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ከምኡ እውን ናይ ዋህድ ህላዌኡ ከመይ ከም ዝኾነ፣ ከመይ ከም ዝወረደ፣ ብኸመይ ከም እተወልደ ነዘንቱ ኣለና። ካብ ኣቦኡ ከይወጸ መጸ፣ ካብ ህላዌኡ ከይተፈልየ ወረደ፣ ካብ ስላሴነቱ ከይተፈልየ መጸ፣ ካብ ሓድነቱ ከይተነጸለ ወረደ፣ ካብ መንበሩ ከይዘንበለ ኣብ ማህጸን ድንግል ሓደረ። እለ ትነብሩ ተንሥኡ። ኣብ ኩሉ ምሉእ ከሎ ኣብ ማህጸን ተጸንሰ፣ ኣብ ላዕሊ ከይጎደለ ኣብ ማህጸን ተወሰነ፣ ኣብ ምድሪ ከይተወሰኾ ድማ ተወልደ። ውስተ ጽባሕ ነጽሩ። ብዘይ ሓጢኣት ፍጹም ሰብ ኮነ። ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ። ንነጽር። ኣቦኡ ኸበረ፣ ብመላእኽቲ ተመስገነ፣ ብደቂ ሰብ ተወደሰ፣ ባዕሉ ብባዕሉ እውን ተቐደሰ። ናይ ክብሩ ምስጋና ሰማይ ምድርን መልአ። ንሕና እውን ብልብና ኣይነዕርፍን፣ ቅዱስ፣ ቅዱስ፣ ቅዱስ እናበልና ናይ ክብሩ ምስጋና ኩሉ ሳዕ ነመስግን። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ብኣፍ ኩሉ እትምስገን ብሓቂ ኢየሱስ ክርስቶስ ቅዱስ፣ ቅዱስ፣ ቅዱስ ኢኻ። ንኹሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም። ንሳ ኸኣ ዘይትጥፍእን ዘይትልወጥን ቅድስናኡ ስጋኡን ደሙን እያ። ዓይኒ ዘይረኣዮ፣ እዝኒ እውን ዘይሰምዖ፣ ኣብ ልቢ ሰብ ከኣ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎም ንቅዱሳን ደቀ መዛሙርቱን ንጹሓን ሃዋርያቱን ስርዓት ምስጢር ቁርባን ኣርኣዮም። ኣንሥኡ። ኣንሥኡ እደዊክሙ ቀሳውስት። ነሥኣ ኅብስተ በእደዊሁ ቅዱሳት ወብፁዓት ለእንበለ ርስሐት። ነአምን ከመ ዝንቱ ውእቱ አማን። ኣብ ሰማይ ናባኻ ናብ ኣቦኡ ጐይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ፣ ኣመስገነ፣ ቆረሰ ድማ ንደቀ መዛሙርቱ ብልዒ ሓቂ ዝኾነ ስጋይ እዚ እዩ ኢሉ ሃቦም። ካብኡ ዝበልዐ ናይ ዘለኣለም ህይወት ኣለዎ። ውሰዱ ኩልኹም ካብዚ ብልዑ ድማ በሎ። ኣሜን፣ ኣሜን፣ ኣሜን። ነአምን ወነትአመን ንሴብሐከ ኦ እግዚእነ። ነዚ ጽዋዕ ማይን ወይንን ሓዊሱ ኣመስገነ፣ ባረኸ፣ ቀደሰ እውን። ንደቀ መዛሙርቱ ድማ፣ "እዚ ናይ ብሓቂ መስተ ህይወት ደመ እዩ፣ ካብኡ ዝሰተየ ናይ ዘለኣለም ህይወት ኣለዎ፣ ውሰዱ፣ ኩልኹም ካብኡ ስተዩ" እናበለ ሃቦም። ኣሜን፣ ኣሜን፣ ነአምን ወነአምን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። ንኣኻትኩምን ነቶም ብድሕሬኹም ንዝመጹን እዚ ምልክት እዩ። ክሳዕ ዝመጽእ ኸኣ መዘከርታይ ከምዚ ግበሩ። ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሳኤይን ናብ ሰማያት ምዕራገይን ኣዘንትዉ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነአምነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ነዞም ዝተኣከብና ንሕና እውን ነቲ ዘይሓምም ሕማሙ ነዘንቱ፣ ነቲ ዘይመውት ሞቱ ነዘንቱ። በታ ምስ ደቀ መዛሙርቱ ዝረፈቐላ ለይቲ ብፍቓድ ኣቦኡ ብናይ ገዛእ ርእሱ ፍቓድን ነፍሱ ንሞት ወፈየ። ነቲ ንኹሉ ዝሕዝ ሓዝዎ፣ ነቲ ገዛኢ ኩሉ ኣሰርዎ፣ ነቲ ህያው ወዲ ኣምላኽ ኣሰርዎ። ንሳቶም ብቁጥዓ ጎተትዎ፣ ንሱ ግና ብፍቕሪ ሰዓቦም። ከምቲ ኣብ ቅድሚ መቐሱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ኩሉ ከሎ ወሰድዎ። ነቲ ሊቃነ መላእኽቲ ብፍርሃትን ብረዓድን ዝቖሙሉ ኣብ መጋብያ ደው ኣበልዎ። ነቲ ሓዳግ ሓጢኣት ሓጥእ በልዎ። ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍእሉ። ነቲ ንኪሩቤል ግርማ ዘልብሶም ንላግጺ ቀይሕ ግምጃ ኣልበስዎ። ነቲ ንኪሩቤል በኽናፍ ሓዊ ተሸፊኖም ክከላኸልሉ ንዕኡ ብእኩይ ዝኽወልሉ ንዕኡ ብእኩይ ባርያ ኢዱ ኣትሪሩ ገጹ ጸፍዖ። ነቲ ሰራዊተ መላእኽቲ ብዓብዪ ስንባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ። ኣየ ከምዚ ዝበለ ትሕትና፣ ከመይ ዝበለ ትሕትና እዩ! ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ! ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ! ኣየ ከምዚ ዝበለ ህያውነትከ ከመይ ዝበለ ህያውነት እዩ! ኣየ ፍቕሪ! ክሳዕ ክንድዚ ዝኣክል ንሰብ ምፍቃር! ንወዲ ኣምላኽ ካብ መንበር ፍቕሪ ሰሓቦ፣ ክሳብ ሞት ከኣ ኣብጽሖ። ነቲ ኣበሳ ዘይብሉ ከም ኣበሰኛ ሰቐልዎ። ነቲ ህይወት ዝፈጠረ ምስ ገበነኛታት ቆጸርዎ። ኣየ እተን ንኣዳም ዝፈጠራ ኣእዳው ብሽንካር ኣብ መስቀል ተሸንከራ! ኣየ እተን ኣብ ገነት ዝተመላለሳ ኣእጋር ብመስማር ኣብ መስቀል ተሸንከራ! ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መጺጽ ሰተየ! ኣየ ናይ ወዲ መከርኡ ክዛረብ ዝኽእል ኣየናይ ልሳን እዩ? ኣየናይ ከናፍር፣ ኣየናይ ኣፍ እዩ? ናይ ፍቕሪ ወልዲ መከራ ክንገር ከሎ ልቢ ይኽፈል፣ ሕልና ይዓርብ፣ ነፍሲ ትርዕድ፣ ስጋ ይደክም። ዘይመውት ሞተ፣ ንሞት ክስዕሮ ሞተ፣ ንሙታን ከሕውዮም ሞተ። ወላህይዎ ዕለታት ፈጢርዎ። ኣማኑኤል ኣምላክ። ኣማኑኤል ኣምላክነ። ኢየሱስ መድኃኒ። ኢየሱስ መድኃኒ። ክርስቶስ ንጉሥ። ክርስቶስ ንጉሥ። ዋይ፣ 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 ጻድቃን ሰባት ካብ ዕንጸይቲ ውረድዎ፣ ንመግነዝ ሥጋኡ ኸኣ ከርበን ምእሽቱን ንጹሕ ዓለባን ኣምጽኡሉ። ቅዱስ፣ ቅዱስ ነችዳን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ፣ ኦ ጎይታ ይቅረ በለና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቅለ፣ ኦ ጎይታ ይቅረ በለና። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቀነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። ኣብ ሳልሳይ መዓልቲ ነፍሱ ምስ ሥጋኡ ኣዋሃደ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተመሊሱ ዝተንሥአ፣ ብምስጋና ኣብ ሰማይ ዝዓረገ፣ ኣብ የማን ኣቡ ዝተቐመጠ፣ ንሕያዋንን ንምዉታትን ክፈርድ ከም ሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹን። ቅዱስ ሥሉስ እግዚኣብሔር ይቅረ በለና። ካብ ምዉታት ብዘይጥፍኣት ፈጺሙ ተንሥአ፣ ካብ ባርነት ሓጢኣት ከኣ ሓራ ገበረና። በቲ ሥጋ እቲ ድማ ብሓይሊ መለኮቱ ናብ ሰማያት፣ ናብቲ ናይ ጥንቲ ህላዌኡ ዓረገ። ኣድንኑ። ኣድንኑ ኣርእስትክሙ ቅድመ እግዚኣብሔር። ጎይታ፣ ንልምነካን ንማልደካን ኣለና፣ ከምቲ ኣብ ልዕሊ ቅዱሳን ደቀ መዛሙርትኻን ንጹሃን ሃዋርያትካን ቅዱስ መንፈስካ ዝሰደድካ፣ ከምኡ እቲ ነፍስን ስጋን መንፈስን ዝቕድስን ቅዱስ መንፈስካ ስደደልና። ብኡ ካብ ኩሉ ሓጢኣትና ንጹሃን ክንከውን፣ ምስጢር መለኮትካ ንምቕባል ከኣ ክንቀርብን፣ ከመይ መንግስትን ሓይልን ምስጋናን ንዘለኣለም ናትካ እዩ እሞ፣ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና፣ ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና፣ ስምካ ይቀደስ፣ መንግስትኻ ትምጻእ እናበልና ክንጽውዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ፣ ካብ ላዕሊ ካብ ልኡል ሰማያ ሰማያት ይመጽእ። ነዚ ህብስቲ እዚ ይባርኽ፣ ነዚ ጽዋእ እዚ እውን ይቐድስ። ነዚ ህብስቲ እዚ ምስቲ መሕወይ ስጋ ወድኻ ሓደ ይግበሮ። ከምኡ እውን ነዚ ጽዋእ እዚ ምስቲ ሓዳግ ሓጢኣት ዝኾነ ደምካ ሓደ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኵሉ ልብነ ሰብክዎ እግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። እዚ ወይኒ እዚ ምስዚ ህብስቲ እዚ ሓደ ይኹን፣ ንኽብርን ካብ ሓጢኣት ንምንጻህን ንትንሳኤ ሙታንን ንርስቲ መንግስተ ሰማያትን ንህይወት ዘለዓለምን ይኹን። ኣሜን። ሀበነ ንኅበር በዘዚአከ። ሀበነ ንኅበር በዘዚአከ መንፈስ ቅዱስ። ፈውሰነ። ወፈውሰነ። ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ለኵሉ ዓለም። ዘለኵሉ ዓለም። ለዓለመ ዓለም። ወለዓለመ ዓለም። ከስሙ ለእግዚአብሔር። ቡሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ ዘይመጽእ። ስመ እግዚአብሔር። ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን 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 ቡሩክ ለይኩን ቡሩክ ለይኩን ፈኑ ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና። ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ። ስሙ መን እዩ? ስም ኣቦኡ ኸ መን እዩ? ሃገሩ ኸ ኣበይ እዩ? ሓሳብ ልቢ ዓሚቑን ሓሲቡን ምኽንያት ነገሩ ክረክብን ቀዳማይን ዳሕራይን ኩነታቱ ክነግርን ኣይክእልን እዩ። ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመጸ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ተሰውአ፣ እዚ ንሕና ንድሕነትና ንስውኦ ዘለና ኸኣ ንሱ እዩ። እዚ ህብስቲ እዚ ከምዚ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ህብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። ንዓመፅቲ ዝበልዕ በላዕ ሓዊ፣ ንሓጥኣን ዘንድድ ውዑይ ሓዊ እዩ። ኣቱም ኣሕዋተይ ምእመናን ኣስተውዕሉ፣ ገዛእ ርእስኹም መርምሩ፣ ተጠንቀቑ። ካባና ገለ እኳ ብስጋኡ ነውሪ ብነፍሱ ኸኣ ሓጢኣት ዘለዎ ሰብ እንተሎ ይከልከል ኣይምጻእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ፣ ኣብዚ ኣይቁም። እቲ ነፍሱን ስጋኡን ዘንጽሀ ግና ንኡድ እዩ እሞ ይምጻእ ይቀበል። እስመ መሃሪ ውእቱ እግዚኣብሔር ኣምላክነ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ሲሳየነ ዘለለ ዕለትነ ሀበነ ዮም፣ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ምሕረት እግዚኣብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ። እንሆ ምሕረት እግዚኣብሔር ከኣ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኹ እዩ። ንኻህናት ኩሉ ማእሰር ሓጢኣት ክፈትሑን ልሳን እሳት ዝሃበ እግዚኣብሔር ምሕረቱ እዚ እዩ። ሕጂ ድማ ኦ እግዚኣብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ይጌድልዎ ለመድኃኔ ዓለም። ሥጋሁ ወደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም። ዚአሁ ለክርስቶስ። አርኅዉ ኦኃተ መኳንንት። ለትቀውሙ አትሕቱ ርእሰክሙ። እወ ክሕደገልኩም ሕደጉ፣ ይቕረ ክብለልኩም ይቕረ በሉ። እወ ናብ ጥፍኣት ከይትኣትዉ ጸልዩ። ጥፍኣት ከኣ ኣብ ሰብነትካ ነውሪ ሓጢኣት ከሎካ ሥጋኡ ብድፍረት ምቕባልን ደሙ ብዘይምፍራሕ ምስታይን እዩ። ሕጂ ኸኣ ብንጹህ ልብን ብትሑት ነፍስን ብጽሩይ ሥጋን ናብ መድሓኒትና ንቕረብ። ንዕኡ ንስገድን ንገዛኣዮን። ስግዱ ለእግዚአብሔር በፍርሃት። ቅድሜ ንሰግድ ወንሴብሕ። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ ቍስሊ ነፍሲ ሥጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታና መድሓኒናን የሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከፍርስዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ቅዱስ ኣብ ወወልድ ወመንፈስ ቅዱስ ዝተፈትሑ ነጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ኣብርሃሎም። ኦ ጐይታ፣ ኩሉ ሓጢኣት እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብምዝራብ፣ ብእንሰርሖ፣ ብሓሳብ ኩሉ ንዓኻ እንተበደልና፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንእስረ ሊቃነ ጳጳስና ኣቡነ ኣንጦንዮስ ነብሱ ኣዕርፍ፣ ንጳጳስና ኣባ መቃንዮስ ዘክሮ። ኦ ጐይታና፣ ንብዙሕ ዓመታት ነዊሕ ዘመናትን ብጽድቅን ብሰላምን ሓልዎ። ኦ ጐይታ፣ ንመፍቀር እግዚኣብሔር መራሕ ሃገርና ዘክሮ። ኦ ጐይታ፣ ንሊቃነ ጳጳስና፣ ንጳጳሳትን ኤጲስቆጶሳትን ዲያቆናትን ኣናጉንስጢስ፣ ኣንበብቲ መዘምራንን ደናግልን መነኮሳትን ረዳእን ጠዋርን ብዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ህዝብኻ ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ውግዘትን ኣድሕነና። ብክሕደትን ብርኽሰትን ምስ ከሓድቲ ለወጥቲ ሃይማኖት ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ፣ ፍቓድካ ድልየትካ ኩሉ ሳዕ ክንፍጽም ሃበና። ምስቶም ቅዱስ ስምና ምስ ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና የሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ዘለኣለም ኣለም ኣሜን። እዝሊ ናብ ግእዝ። ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅድሳት ለቅዱሳን። ኣሐዱ አብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። መሐረነ። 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 እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ። ክርስቶስ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ መሐረነ፣ ክርስቶስ እግዚኦ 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 መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ መሐረነ፣ ክርስቶስ። ለውስተ ንስሓ ሀሎ ደሙ አትሕዙ ርእሰ ደሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ሰባት ተመልከት፣ ከም ዕቤት ምሕረትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ምረልካ፣ ንነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። እኣምን፣ እኣምን፣ እኣምን ክሳዕ ደሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። እኣምን፣ እኣምን፣ እኣምን መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እኣምን፣ እኣምን፣ እኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊኡኒ እዩ እሞ። ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካብ ኣኻኽሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ተንታእ ሰብነተይ ትሓድር ዝግበኣኒ ዘይኮንኩ፣ ኣነ ኣቖጢዐካየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ኣፍሪሰ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምሕራርካ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካ መሕወዪ ስለ ዝኾነ ሞትካ ኣብ ሳልሰይቲ መዓልቲ። ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ክተንጽሀኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ። መሓረኒ፣ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይ፣ ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቅ ልመና፣ ብጸሎት ኩሎም ቅዱሳን መላእክትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። ሰለስቲኦም ኣካላት ሰለስቲኦም ኣካላት ድማ ብኹሉ ማዕረ እዮም። ከመይ ወልድን መንፈስ ቅዱስን ካብ ኣቦ ዝኾኑ ከም ኣብ ናይ ጥንቲ እዮም። ንስላሴ ጥንቲ ጥንቲኦምን ንሓደ እዮም። ከምቲ ዝበልናዮ ወልድ ድማ ምስ መንፈስ ቅዱስ ናይ ጥንቲ ጥንቲ እዩ። ጥንቲ ዘይብሉ ወይ ዘመን ዘይተቖጽረሉ ቀዳማይ ወልድ ካብ ኣብ ተወልደ፣ ከምኡ እውን ቀዳማዊ መንፈስ ቅዱስ ዘመን ከይተቖጽረሉ ካብ ኣብ ሰረጸ። ወልድ ብዝኾነ ግዜን ወይ ብሓሳብ ሕልናን ካብ ኣብ ፍሉይ እዩ ክበሃል ኣይግባእን እዩ። ከምኡ ኸኣ መንፈስ ቅዱስ ካብ ኣብን ካብ ዝተወልደሉ ወልድን ፍሉይ ኣይኮነን፣ ግናኸ ምስኣቶም ህልው እዩ። እምበኣርሲ ብኹሉ ግዜያት ዝነበረ እግዚኣብሔር ንዘለኣለም ዝነብር እዩ፣ መጀመርታ ድማ የብሉን። ወልድ ኸኣ ካብኡ ዝተወልደ ህልው እዩ። ወልድ ኸኣ ንባዕሉ እግዚኣብሔር እዩ፣ መንፈስ ቅዱስ እውን ምሳታቶም ህልው እዩ። መንፈስ ቅዱስ ድማ ንባዕሉ እግዚኣብሔር እዩ፣ ግና ካብ ኣብ ዝወጸ እዩ እምበር ከም ወልድ ዝተወልደ ኣይኮነን። እንታይ ደኣ ብዘይ ምፍልላይ ወይ ብዘይ ምክልኻል ንመንፈስ ቅዱስ ከም ዝግባእ ካብ ኣብ ዝወጸ እዩ። ምእንቲ እዚ ዝበልናዮ ሃለዋት እግዚኣብሔር ኣብ ብሓቂ ኣብ ማንም ኣይኮነን። ዳግም ወልድ እውን እግዚኣብሔር እዩ። ከመይ ካብ ኣምላኽ ጽድቂ ዝኾነ ኣምላኽ ጽድቂ ሓደ እዩ። ካብ ብርሃን ዝኾነ ብርሃን ዝተወልደ እምበር ዝተፈጥረ ኣይኮነን። ብመለኮቱ ምስ ኣብ ማዕረ እዩ። ከምኡ መንፈስ ቅዱስ ድማ እግዚኣብሔር እዩ። ከመይ ከምቲ ቅድም ዝበልናዮ ምጽኡ ካብ ኣብ እዩ እምበር ካብ ካልእ ኣይኮነን። ናይ ሰለስቲኦም ከኣ ሓደ መለኮት ሓደ ህላዌ እዩ። ከመይ ብኹሉ ግብሪ ማዕረ እዮም። እግዚኣብሔር ኣብ ባህሪኡ እቲ ሕልንኡ ዝኾነ ወልድ እዩ ዝፈልጦ እምበር ሓደ እኳ ዝፈልጦ ዝኽእል የልቦን። ከምኡ እውን ንወልድ እቲ ልቡ ዝኾነ ኣብ እዩ ዝፈልጦ እምበር ሓደ እኳ ክፈልጦ ዝኽእል የልቦን። ንመንፈስ ቅዱስ ከኣ ከምኡ ዝፈልጦ የልቦን። ካብ ፍጡራን ንኣካላት ብመለኮቶም ፈልዩ ክፈልጦም ዝኽእል ሓደ እኳ የልቦን። ብመልክዕ በምሳል ነቲ ጥራይ ደኣ ይፈልጥ እምበር ብሓቂ ኣካላት ፍሉያት እዮም፣ ብመለኮት ግና ፍሉያት ኣይኮኑን። እዚ ከቶ ዘይኸውን እዩ። እንታይ ደኣ ንሳቶም ብመለኮት ብህላዌ ብፍቓድ ሓደ እዮም። ንሕና እውን ንሓደ ኣካላት በብናቱ ንፈልጦ፣ ናይ ኩሎም ግና ሓደ ፍጹም መለኮት እዩ። ንነፍሲ ወከፍ ከኣ በብናቱ ሓደ ህላዌ እዩ። ከምቲ ንነፍሳትና ዝተገለጸልና መጠን፣ ሰለስተ ኣካላት ሓደ ኣምላኽ፣ ሓደ ህላዌ ምዃኑ እኳ እንተፈለጥና፣ ከምቲ ኣእምሮ ዘይብሉ ኣቡሊናንዮስ ከም መለኮት ሓደ ልዑል ሓደ ትሑት ዘሎ ዝብሉ ክንብል ኣይግባእን እዩ። ከመይ ንሱ ከም ዝበለ፣ መንፈስ ቅዱስ ዓብዪ እኳ እንተኾነ፣ ካብ ኣቦኡ ወልድ ዋሕድ ይዓቢ። እቲ ካብ መንፈስ ቅዱስ ወልድ ይዓቢ ዝበለ ኣብሎናርዮስ፣ ካብ ወልድ ኸኣ ኣብ ይዓቢ ስለ ዝበለ፣ እቲ ብኣብ ዝተገልጸ ምስጢራት እንሆ ጠፍአ። ደጊሙ ከም ዝበለ፣ ናይ ኣብ መለኮት ክውሰን ኣይግባእን እዩ፣ ናይ ወልድ መለኮት ግና ክውሰን ይግባእ እዩ። ኣብ ልዕሊ መንፈስ ቅዱስ ድማ ከምቲ እኩይ ኣዘራርብኡ ተዛሪቡ። ንሳቶም ግና እታ ዘይተገሰጸት መልሓሶም እትዕበሰሉ እዮም ዝዛረቡ ዘለዉ። ንዓና ንቕኑዓት እምነት ግና ሃይማኖትና ከምዚ ኣይኮነን። እንታይ ደኣ፣ ንሕና ሓደ ኣምላኽ፣ ሓደ ህላዌ፣ ሓደ መለኮት፣ ሓደ ሕሊና እንሰብኽ፣ በምሳል ሓደ ሓድነት፣ እዚ ነፍሲ ወከፍ ኣካል ይኽፈል እዩ። ሰለስተ ኣካላት፣ ሰለስተ ህላዌ ምስ ዝብሉ መናፍቓን ሓደ ዝኾነ፣ ብዕሽነቱ ዝምካሕ ዮሃንስ ተዓቃቢ ዝበሃል ከም ዝተዛረቦ ኣይንብልን። እዚ ኣዘራርባ እዚ ኣዘራርባ ቅድስት ቤተ ክርስቲያን ኣይኮነን። እንታይ ደኣ፣ ንነፍሲ ወከፍ ኣካል ብኣካሉን ብህላዊኡን ብመለኮቱን እግዚኣብሔር ከም ዝኾነ ኢና እንፈልጦ። በብናቱ ንሱ እውን ብዘይ ምትሕውዋስ ንነፍሲ ወከፍ ኣካል ብሰለስትነቶም ብኻልእ ዘይኮነስ በብናቶም ኢና እንፈልጦም። ካብ ኣካላት ብምብልላጽ ወይ ብምንኣስ የልቦን። ንሳቶም ብኹሉ ግብሮም ፍጹማን እዮም። ከመይ ነፍሲ ወከፍ በብመልክዑ በብምፍልላዩ ቀዳማዊ ቀዋሚ እዩ። እቶም ብመዓርግ ዘበላልጹ ዓያሹ ግና ወልድ ደሓር ዝተወልደ ደኣ እዩ እምበር ብቕድምና ኣይነበረን ይብሉ። እዞም ስሑት ኣእምሮ ዘለዎም መናፍቓን ኣብ ብዘይ ወልድን ብዘይ መንፈስ ቅዱስን ተፈልዩ ዝነበረሉ ግዜ ከም ዘየልቦ ኣይፈልጡን እዮም። ንሕና ግና ካብዚ ናይ ድፍረትኩም ክሕደቶም ንርሓቕ። ከመይ መለኮት ከም ዘየልቦ ኣይንብልን ኢና። መለኮት ንዘለኣለም ህልዊ እዩ። ሰለስቲኦም ኣካላት ካብኡ ሓደ መለኮት ኣለዎም። ሓደ መለኮት ብምባልና ምኽንያት ከኣ ስሉስ ቅዱስ ኣካል ሰለስተ ብመለኮት ሓደ እዩ እሞ፣ እቲ ዓሻ ባስልዮስ ከም ዝበሎ ክንብል ኣየገድደናን እዩ። ከመይ ነቲ ንሕና መለኮት ሓደ እዩ እንብሎ ሓደ ኣካል እዩ ደኣ ይብል እምበር፣ ሓደ መለኮት ናይ ሰለስተ ኣካላት ህላዊኦም ዝኾነ ኣይብልን እዩ። ንሱ ኣምሳል ብዘይብሉ ኣርኣያ በብግዚኡ ከም ዝልወጥ ተዛረበ። እንሆ፣ እዚ ዕቡድ እዚ ዲያብሎስ ካብ ዘንቅዖ ክሕደት ሰኺሩ ብኡ ዓብዩ ኣሎ። ንሕና ግና ንድፍረት ባስልዮስ ሰለስቲኦም ኣካላት ከይተፈላለዩን ከይተፈላለሱን ንዘለኣለም ህልዋን እዮም እናበልና ንኽሕደቱ ንቃወም ኢና። በረኸቱ ምስ ኩልና ትኹን። ኣሜን። መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። ማእከለ ዛቲ ቅድስት ቤተ ክርስቲያን ወይወልዶሙ በክርስቶስ አባላተ ክርስቶስ ይኩኑ ማዕበለ ጥበቡ መንግርጊሙ። ሰላም ለክሙ ጻድቃን ወሰማዕት እለ ዕረፍክሙ በዛቲ ዕለት። መዋእያነ ዓለም አንትሙ ብዙኃ ትዕግሥት። ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሥኡ። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድወ አንስት በበአስማቲክሙ። መዋእያነ ቅዱሳን ማለት ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ። አግርር ጸራ ታሕተ እግርያ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። መዓረነ። እግዚኦ መሐረነ። እግዚኦ መሐረነ። እግዚኦ ተማር በእንተ ማርያም መሐረነ ክርስቶስ። ተማር በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። ኣድኅነነ ማርያም ወልድኪ ሣህሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ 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 ዘይትነገር ሀበኒ ከመ ትንሣኤ ወሕይወት ዘእንተ ሥጋ ወደመ ዘለኩነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየቡ ለከ ዘገብር ዚአከ ፈቃደ ዘአምኖ። እጼውዐከ አብ መንግሥተከ ስምከ በላዕሌነ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት እስመ ኃያል አንተ ትኩት ወስቡሕ ወለከ ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ጽጉት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል ጽጉት ወስቡሕ ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ጽጉት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሃበኒ ከመ እምጻእ ለሕይወት ዘእንበለ ሥጋ ወደም ዘኩነኔ ሀበኒ ግበር ፍሬ ዘያሠምረከ ከመ በስብሐቲከ ወይሁነከ ዘገብር ዘያገ ፈቃደ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ይኩት ወስቡሕ ወለከ ለዓለመ ዓለም። ኃያል አንተ። ይኩት እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ስብሐት ለዓለመ ዓለም። አንተ እኩት ወስቡሕ። ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ኃያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ዘይትነገር ሀበኒ ከመ ሕይወት ዘንተ ሥጋ ወደመ ሀበኒ በርበሬ መንግሥትከ። ስቡሕ ለከ ስብሐት። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት እግዚአብሔር ሀበኒ ከመ እምጻእ ወሕይወተ ሥጋ ወደመ ዘተኮነኒ ሀበኒ ዘሰምረከ ወይሁነከ እንዘ እገብር በዚአከ ፈቃደ በተአምኖ መንግሥተከ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት ለዓለመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ቅዱስ ቅዱስ ዘይነገር። ሀበኒ ከመ እንሣእ ወሕይወተ ዘሥጋ ወደመ ዘፈጸምኩለኒ። ሀበኒ መፍሬ ስብሐቲከ ወእየውለከ እገብር ኪያከ ፈቃደ። ወለከ ስብሐት ለዓለመ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ትኩት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። ትኩት ወስቡሕ። ወለከ ስብሐት ለዓለመ ዓለም። ስቡሕት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ስቡሕ ወለከ ስብሐት ለዓለመ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ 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 ቅዱስ ዘይትነገር ሀበኒ ከመ እፃእ ለሕይወት ዘእንተ ሥጋ ወደም ዘእንተ ኩነኔ ሀበኒ እግበር ምሬት ዘያሠምረከ ከመ አስተርኢ በስብሐቲከ ወእየው ለከ ዘገብር ዘዚአከ ፈቃደ ተአምኖ እፄውዐከ አብ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። ስቡሕ ወለከ ስብሐት ለዓለመ ቅዱስ ቅዱስ ዘይነገር ሀበኒ ከመ እሣዕር ሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሰምዕ ከማሪ በስብሐቲከ ወለከ ዘገብር ዘዚአከ ፈቃደ በተአምኖ እፄውዐከ አበ መንግሥትከ ስምከ በላዕሌነ እስመ ኃያል እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘይነገር ሀበኒ ከመ እሣዕር ወሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ በስብሐቲከ ወይሁነከ ዘገብር ዘዚአከ ፈቃደ በተአምኖ እፄውዐከ አበ መንግሥትከ ይትቀደስ እግዚኦ ስምከ እስመ ኃያል አንተ እኩት ወስቡሕ ወለከ ለእግዚአብሔር ወቅዱሳኑ፣ ሰብሑ በክህሎቱ፣ ሰብሑ በጽንዓ ኃይሉ፣ ሰብሑ ክብረ ዘዐበዩ፣ ሰብሑ በቃለ ቀርን፣ ሰብሑ በመዝሙር መሰንቆ፣ ሰብሑ በከበሮ በትፍሥሕት፣ ሰብሑ በአውታር ወበእንዚራ፣ ሰብሑ በጸናጽል ዘሠናይ ቃሉ፣ ሰብሑ በጸናጽል ወበይባቤ። ኵሉ ነፍስ ሰብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አእኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጠወ ንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ንዘለዓለምን። አቡነ ዘበሰማያት ኢታብአነ እግዚኦ ውስተ መንሱት። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። አእኵቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን ንዘለዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ ጐይታ፣ ኣብ ቅድሚ ምስጋና ቅድስናኻ ክሳድ ሥጋን ነፍስን መንፈስን ትሕት ንዝበሉ ሰብኡትን ኣንስትን ባሮትካ ናብ ልማኖኦም ጽን በል። ብበረኸት ሰማያውያን ሓያላት መላእኽትኻ ንኣታቶምን ንኣታተንን ባርኽ። ብኹሉ ምግባር ሰናይ ከኣ ምስኦም ኩን። ምቕባል ቅዱስ ምስጢር ሃቦም፣ ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም። ስጋኦምን ነፍሶምን መንፈሶምን ዝምግብ ይኹን። ብጎይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ይበሉ መላእክተ ሰማይ፣ ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ገጽካ መርኣዪ ይግበረልና። ስጋይ ዝበልዕ ደመይ ዝሰቲ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ኢኻ እሞ፣ ንስኻ ፈቒድካልና ኢኻ እሞ፣ ንሕና ድማ ፍቓደኛታት ኮይንና ክንርከብ ንስኻ ሓግዘና። የርክበሉ እየ እናበልና፣ ዓለም ዘርከበህና ዘርከበቶም የርክበሉ እየ እንዳበሉ ሞት ዝጸውዓቶም ብዙሓት እዮም እሞ፣ ንሕና ዘለና ድማ ሎሚ እምበር ጽባሕ እንታይ ከም ንኸውን ኣይንፈልጥን ኢና እሞ፣ ንዝሃብካና ሰዓትን መዓልትን ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ሓግዘና። ብጀካኡ ህይወትን ዘለዓለማውነትን ከም ዘየለ ፈሊጥና ናብኡ ክንቀርብ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ርድኣና። ኣብ ጎደለና ምልኣት፣ ኣብ ድኻምና ሓይሊ፣ ኣብ ምርሓቕና ድማ ቅርበት ኩነና። እዛ በዚ ለማዓት ጸጋ መንፈስ ቅዱስ ዝቐበለ ህፃን ድማ ብተባረኸት ተቐደሰት ግበረልና። ንስኻ እትኸብረላ፣ ወለዳ ዝሕጎስላ ግበረልና። ኩሎም ወሊድና እንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ንዓለም ሰላም፣ ንዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ድማ እግዚኣብሔር ኣምላኽና ናይ ሓቂ ሰላም ግበረልና። ሰላም ሰብ ዘይኮነ ሰላምካ ይኹነልና። ሰላምካ ይኹነልና። ሰላምካ ይኹነልና። ሰላምካ ፍጹም እሞ እግዚኣብሔር ኣምላኽና ኣብ ከባቢና፣ ናብ ሃገርና ርግኣትን ሰላምን ህድኣትን ካባኻ እንደሊ ኣለና እሞ፣ እዚ ተጀሚሩ ዘሎ ሰላም ፍጹም ሰላም ግበረልና። ናይ ቀል ዓለም ዘይኮነ ነቶም ሰላም ደልዮም ዝኸዱ እግዚኣብሔር ኣምላኽና ናይ ልቢ ሰላም ክገብሩ ድማ ንልቦም ተንክፍ። ነብሳታ ኣግብርቲ ኳይማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅዱሳት ሄለን፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላክ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ሃሌሉያ። ኣምላኽ ምስጋና። ሃሌሉያ፣ ሃሌሉያ። ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ሃሌሉያ፣ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቕርበሉ ንኣምላኽ ምስጋና። ሃሌሉያ፣ ሃሌሉያ፣ ንኣምላኽ ምስጋና። ሃሌሉያ፣ ሃሌሉያ፣ ማይክል። ንኣምላኽ ምስጋና፣ ንኣምላኽ ምስጋና። ሃሌሉያ፣ ንኣምላኽ ምስጋና። ንኣምላኽ ምስጋና፣ ንኣምላኽ ምስጋና። ሃሌሉያ፣ ንኣምላኽ ምስጋና። ነቕርበሉ፣ ነቕርበሉ ንኣምላኽ ምስጋና። ነቕርበሉ፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቕርበሉ ንኣምላኽ ምስጋና፣ ነቕርበሉ፣ ነቕርበሉ ንኣምላኽ ምስጋና፣ ነቕርበሉ፣ ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቕርበሉ ንኣምላኽ ምስጋና፣ ንኣምላኽ ምስጋና፣ ንኣምላኽ ምስጋና። ነቕርበሉ ንኣምላኽ ምስጋና። ሃሌሉያ፣ ሃሌሉያ፣ ማእከሌነ ቁም። ሃሌሉያ፣ ሃሌሉያ፣ ማእከሌነ ቁም፣ ማእከሌነ ቁም፣ ማእከሌነ ቁም። ክርስቶስ ማእከሌነ ቁም፣ ማእከሌነ ቁም፣ ማእከሌነ ቁም። ክርስቶስ ማእከሌነ ቁም። ለአግብርቲከ ወለአእማቲከ ተወከፍ ጸሎቶሙ። ለአግብርቲከ ወለአእማቲከ እለ ጻምዉ ወመጽኡ ጽርሐ መቅደስከ መድኃኔ ዓለም። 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 ተወከፍ ጸሎቶሙ ለአግብርቲከ ወለአእማቲከ። ተወከፍ ጸሎቶሙ ለአግብርቲከ ወለአእማቲከ እለ ጻምዉ ወመጽኡ ጽርሐ መቅደስከ መድኃኔ ዓለም። መቅደስከ መድኃኔ ዓለም እለ ጻመዉ ወመጽኡ ጽርሐ መቅደስከ መድኃኔ ዓለም እለ ጻመዉ ወመጽኡ ጽርሐ መቅደስከ መድኃኔ ዓለም እለ ጻመዉ ወመጽኡ ጽርሐ መቅደስከ መድኃኔ ዓለም። ጸሎቶም ተቐበል ናይ ኣገልገልትኻ ናይ ሰብኡትን ኣንስትን። ጸሎቶም ተቐበል ናይ ኣገልገልትኻ ናይ ሰብኡትን ኣንስትን ብብዙሕ ድኻም ዘይመጹ ኣብ ቤተ መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብ ቤት መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም። ጸሎቶም ተቐበል ናይ ሰብኡትን ኣንስትን። ጸሎቶም ተቐበል ናይ ኣገልገልቲ ናይ ሰብኡትን ኣንስትን ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም ብብዙሕ ድኻም ዘይመጹ ኣብቲ ቤት መቅደስካ መድኃኔ ዓለም። መርዓት ለመርዓዊሃ ትብሎ መርዓት፣ መርዓት ለመርዓዊሃ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ኣዳም ትብሎ መርዓት፣ መርዓት ለመርዓዊሃ ትብሎ መርዓት፣ መርዓት ለመርዓዊሃ ወልድ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ኣዳም ትብሎ መርዓት፣ መርዓት ለመርዓዊሃ ትብሎ መርዓት፣ መርዓት ለመርዓዊሃ ወልድ፣ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ኣዳም ወልድ፣ ቃልከ ነፍሰይ ናብ ኣምላኽ ማዕቆባ ኣእዳወይ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ ማዕቆባ። ኣእዳወይ ይልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ማዕቆባ ኣእዳወይ ይልዕል ናባኻ ካብ ምቕማጠይ ተንሲአ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ። ንጉስ ኢኻ እሞ የንግሰካ። ክብሪ ምስጋና ንኣምላኽ ይኹን። Okay, kids, all of you, Sunday school, go to your classes without any delay, okay? Thank you. God bless you, ዘምለቀ ኣምላኽ። እግዚኣብሔር ኣምላኽ ተመስገነ ይኹን። ዝማሬ መላእኽቲ የስምዓልና። ሕራይ፣ ክብርን ምስጋናን ንኣምላኽ ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕራይ፣ ሕራይ፣ ሕራይ። ሕራይ፣ ደሓን ዶ ሓዲርኩም? ከመይ ቀኒኹም? ከመይ ኣርፊድኩም? እግዚኣብሔር ኣምላኽና ተመስገነ ይኹን። ኣብ ድሕሪት ቁሩብ ድምፂ ስማዕ ኣለኹ መስለኒ፣ ወይ ኣይትሰምዑንን ኣለኹም? ሕራይ፣ እግዚኣብሔር ኣምላኽ ሎሚ ድርብ በዓላት ከነብዕል ኮይንልና ኣሎ። እቲ ሓደ መድኃኔ ዓለም፣ እቲ ሓደ ድማ ወርሓ ጽጌ ናይ ሰንበት ናይ ጽጌ ምዃኑ እናዘከርና፣ ኣብዚ ብሩኽ ክቡር በዓል፣ መቸም ናይ መድኃኔ ዓለም ሓንቲ መዓልቲ ኣብ ወርሒ ጥራይ ንዝክራ ዘይኮነሲ፣ 24 ሰዓት ካብ ኣእምሮና እውን ክወፅእ ዘይብሉ ምሕረት እግዚኣብሔር ኣብ ልዕሌና፣ ውህበት እግዚኣብሔር ኣብ ልዕሌና ምዃኑ ከነስተውዕል ይግባአና። እንታይ ደኣ ነዚኣ ግን እዕዝዝ ኣቢልና ኩሉ ገዲፍና ንኽብሪ ኣምላኽ ደው እንብለላ መዓልቲ ስለ ዝኾነት እምበር፣ ምሕረት ኣምላኽ እቲ ስሌና ዝተሰቕሎ፣ ስሌና ዝተገርፎ፣ ስሌና ዝተሰቓዮ፣ ዋላ ንሰከንድ እውን ትኹን ካብ ኣእምሮና ክወፅእ የብሉን። ኩሉ ግዜ ክንዝክሮ፣ ኣብኡ ክንነብር እውን ዘለና ከም ዝኾነ። ሎሚ ንእሽተለይ እዛ ዝተነበትልና ካብቲ ናይ ሰንበት ናይ ወርሓ ጽጌ ዝተዳለወት እያ። ወንጌል ዮሃንስ ምዕራፍ 15 ካብ 1 ክሳብ 11። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። እቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር ይቑረጽ፣ የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ፣ ካብ ርእሱ ክፈሪ ከም ዘይከኣል፣ ንስኻትኩም እውን ኣባይ እንተዘይጸናዕኹም ከምኡ ኢኹም እዩ። እቲ ጉንዲ ወይኒ ኣነ እየ፣ ጨንፈር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይከኣለኩምን እዩ እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተጸናዕኹም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈሬኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቅረኩም ኣለኹ። ኣብ ፍቕረይ ጽንዑ፣ ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ፣ እዚ ነንሕድሕድኩም፣ እዚ ነገርኩኹም። ብወዲ ዝኣምን ናይ ዘለኣለም ህይወት ኣላቶ። ኣምላኽ ስለ ቃሉ ዝተመስገነ ይኹን። ሎሚ እዚኣ ሓንቲ ርእስቲ ወሲድና ካብኣ ክንሪኣ ኢና። እታ ቀዳመይቲ ቁጽሪ 4 ወንጌል ዮሃንስ ምዕራፍ 15 ፍቕዲ 4፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብ ጉንዲ ወይኒ እንተዘይጸንዐ፣ ካብ ርእሱ ክፈሪ ከም ዘይከኣል፣ ንስኻትኩም እውን ኣባይ እንተዘይጸናዕኹም ከምኡ ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ናብ ሓንቲ ጎኒ ኣይኮነትን ዘላ፣ ናብ ሓንቲ ኣንፈት ኣይኮነትን ዘላ እታ ምጽናዕ። ኣባይ ጽንዑ ንስኻትኩም፣ ኣነ ድማ ኣባኻትኩም ክህሉ እየ። ንምንታይ እዩ፣ ንምንታይ ዕላማ እዩ ኣባይ ጽንዑ ዝብለና ዘሎ? ከመይ ጌርና ኢና ኸ ኣብኡ ንጸንዕ ድማ ክንርኢ። ንምንታይ ዕላማ እዩ እንተሪኢኹም፣ ኣብኣ ከላ እዩ ዝነገረና። ጨንፈር ኣብቲ ጉንዲ ወይኒ እንተዘይጸኒዑሲ፣ ካብ ርእሱ ክፈሪ ኣይክእልን እዩ። ስለዚ ምእንቲ ክንፈሪ እዩ። ካብታ ቁጽሪ 1 እንተ ደኣ ርኢና፣ ናይ ብሓቂ ጉንዲ ወይኒ ኣነ እየ፣ ተኻሊኡ ኸኣ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ኣብኡ ምህላው ይከኣል እዩ፣ ግን ፍረ ዘይፈሪ ጨንፈር ድማ ኣሎ። እቲ ዝነብር ምስኡ እሞ ዝጸሪ ግን እሱ እዩ ፍረ ዝፈሪ ብዙሕ ማለት እዩ። ነቲ ኣብኡ ዝነብር ግን ዘይፈሪ እንታይ ይኸውን? ይቑረጽ፣ ይእለ ካብኡ። ኣብ ክርስቶስ እንተሃለኻስ ምፍራይ ኣይከኣልን እዩ፣ ክትፈሪ ዶ ኣይከኣልን እዩ ንዝብል፣ እወ፣ ክትፈሪ ኣይከኣልን እዩ። ግን ንነዊሕ ኣይትጸንሕን ኢኻ። እንታይ ምዃን ክመጽእ እዩ? ምቑራጽ ክመጽእ እዩ። ነቲ ፍረ ዝፈሪ ግን ኣዝዩ ምእንቲ ክፈርሲ የጽርዮ እዩ። ነቲ ዝፈርሲ ኣዝዩ ምእንቲ ክፈሪ የጽርዮ። እታ ምጽራይ ቀላል ጌርና ከይንሪኣ ነስተውዕለላ። ብምንታይ እዩ እቲ ምጽራይ ንብል? ዋላ እዛ ቀላል ናይ ስጋ ምጽራይ እኳ ንደቅና እንድሕር ርኢኹም፣ ሻወር ተሓጸቡ፣ ማይ ተሓጸቡ ክትብሎም ከለኻ ከመይ ቃንዛ እያ ትኾኖም። ኣይፈትዋን እዮም። ሓቀይ ድየ? መብዛሕትኦም ኣይፈቱን እዮም። ውሑዳት እዮም እቶም ማይ ዝፈትዉ። ንዑ ማይ ተሓጸቡ፣ ክዳንኩም ቀይሩ ክትብሎም ከለኻ ዓቐብ ሰማይ እያ ትኾኖም። ንመን እያ ግን እታ ረብሓ? ኣብዚ ዓዲ እኳ ማይ ውዑይ እግዚኣብሔር ይመስገን እንዳውዓኻ እንዳቀባጠርካ ሻወር እንዳገበርካ ብዙሕ ኣሎ። ግን ብፍላይ ኣብ ዓድና ማይ ዝሕልቲ እዮም ዝእለኹ። ኣይኮነትን ድያ? ንዖም እንታይ እያ እዚኣ? ቃንዛ እያ። መዓስ እየ ክወፅኣ ኢሎም ቃንዛ እያ ትኾኖም። ምፅራይ ኣብ ክርስትና ድማ ብፈተና ምሕላፍ። ወርቂ ፅሩይ ምዃኑ ክትፈልጦ ወይ ከተፅርዮ እንተደሊኻ ዘለዎ ርስሓቱ እንታይ ኢኻ ትገብሮ? መሊሶም እዮም ዘፍልሕዎ። ክውላዕ እንተኾይኑ ከፍርሕዎ ኣለዎም፣ ክሓፅብዎ ኣለዎም። ሕጂ እቲ ሓዊ፣ እቲ ዋዒ ቀሊል ኣይኮነን። ክርስትና ክንፀሪ እንተኾይና ድማ ብምንታይ ክንሓልፍ ኣለና? ብፈተና። ብፈተና ክንሓልፍ ኣለና። እዚ ኸዓ ንምንታይ እዩ? ኣዝዮም ምእንቲ ክፈርዩ ይብለና። ኣዝዮም ምእንቲ ክፈርዩ። ስለዚ ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከዓ ጨንፈር ኢኹም። ሕጂ ብዛዕባ እቲ ሱር፣ ብዛዕባ እቲ ጉንዲ ዋላ ሓንቲ ይዛረበናን እዩ ዘሎ። ምኽንያቱ ደሰክፍ የለን። እቲ ጉንዲ፣ እቲ ሱር ንጹር ፍሉጥ እዩ። ካብ ዝደልዮ ዋላ ሓንቲ የብሉን። ንመን ደኣሉ ጉንድን ሱርን ኮይንዎ ዘሎ? ንዓና። ንሕና ምእንቲ ኣብኡ ተላጊብናስ ፍረ ክንፈሪ፣ ናቱ ባህርያት ምእንቲ ክንወስድ። ምኽንያቱ እቲ ጨንፈር እንታይ እዩ ዘለዎ? ናይቲ ጉንዲ ባህሪ እዩ ዝወስድ። ተኻፈልቲ ኣምላኻዊ ባህሪኡ ምእንቲ ክንከውን ስኒ ካብኡ ወሊድና፣ ናቱ ጌርና። እታ ጨንፈር ሲ ናይቲ ጉንዲ ወይኒ ባህሪ ክትወስድ ምእንቲ። ነዚ እዩ ሃዋርያ ያዕቆብ ምዕራፍ 2 እንታይ ይብለና? ካብ ሓንቲ ዔላ ዶ ክልተ ዓይነት ማይ ክቕዳሕ ይኽእል እዩ? መሪርን ጥዑምን። ኣይፋሉን፣ ኣይኮነን። ኣብታ ጉንዲ ወይኒ ናይ ክርስቶስ እንተሊና ኸ ዘይፈርን ዝፈርን ዶ ክንከውን ይግብኣና እዩ? ዘይፈሪ እንተኾይኑ ኣብኣ ክጸንሕ ኣይክእልን እዩ፣ ክቑረጽ ኣለዎ። እቲ ንፈርዮ ፍረ ድማ ጥዑም ክኸውን ኣለዎ፣ ሰናይ ክኸውን ኣለዎ። ምኽንያቱ እቲ ጉንዲ ጥዑም እዩ፣ ሰናይ እዩ፣ ፍቕሪ እዩ። ከም ዝነገረና ንስኻትኩም ከኣ ሳላቲ ዝነገርኩኹም ቃል ድሮ ንጹሃት ኢኹም። ሳላ ዝነገርኩኹም ቃል፣ ሳላ እቲ ማይ ጥምቀት ንጹሃት ኢኹም። እቲ ቃል ኣምላኽ ነቲ ማይ ጥምቀት ምስ ቀየሮ ንጹሃት ኢኹም። ዘንጽህ ይኸውን። ሓድሽ ውልድና ይህበና ማለት እዩ። ስለዚ እቲ ኣባይ ዝነብር ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። እቲ ኣባይ ዝነብር ኣነ እውን ኣብኡ። እታ ምንባር ሕጂ ናይ ቀልዓለም ከይትኸውን፣ ናይ ግብዝና ከይትኸውን፣ ኣብኡ ኣለና እንዳበልካ ግብዝና ከይትኸውን ክንጥንቀቐላ ትግባእ። ንሳ እያ እታ ኣቦይ ይሪኦ እሞ እንታይ ይገብር? የጽርዮ። እቲ ፍረ ዘይፈረየ ዘበለ ክጽበዮ ጸኒሑስ ፍረ ዘይብሉ ተጸኒሑ እንታይ ክገብሮ እዩ? ክቆርጾ እዩ። ምኽንያቱ ቦታ ነቲ ካልእ ከይሕዝ፣ ነቶም ፍረ ዝፈርዩ ግን ኣጸቢቑ የጽርዮም። ብፈተና ምስኦም ይጓዓዝ ይሕልፎም እሞ ብዙሕ ፍረ ይፈርዩ። ምኽንያቱ ኢልና ብጀካይሲ ሓንቲ እኳ ክትገብሩ ኣይትኽእሉን ኢኹም። ብጀካይሲ ሓንቲ እኳ ክትገብሩ ኣይትኽእሉን ኢኹም። እዚኣ እንተ ንፈልጣስ ከመይ ዓባይ ነገር መስለኩም? ባዕልና ክንገብሮ ኢልና እንህቅኖ፣ እንሓስቦ፣ ዝባላሸወና፣ ዝድንጉየና ክንደይ ኣሎ ኣብ ህይወትና? ንስኻ ሕለፎ ሰኣን ምባል መሊሱ ጭንቀት ዝፈጥረልና መሊኡ ኣሎ ኣብ ህይወትና ጉዳያት። ብዘይብኡሲ ዋላ ሓንቲ ክንገብር ኣይንኽእልን ኢና። ዋላ ሓንቲ። ብዙሕ ፍረ እንተፈሪኹም ኣቦይ ብኡ ይኸብር፣ ንስኻትኩም ከኣ ደቀ መዛሙርተይ ትኾኑ ኢሉ። ብዙሕ ፍረ እንተፈሪኹም ሲ ኣቦይ ብኡ ይኸብር። ክርስቶስ ዝዛረብ ኣሎ። እግዚኣብሔር ኣቦ ሲ በዚ ፍሬኹም ኣቦይ ይሕጎስ፣ ንስኻትኩም ከኣ እንታይ ትኾኑ? ደቀ መዛሙርተይ ትኾኑ እዩ። ነብዚ መጺና ዘለና ደቂ መዛሙርቲ መድኃኔ ዓለም ክንከውን፣ እግዚኣብሔር ኣቦ ክሕጎሰልና፣ ብጎይታ ተላጊብና ፍረ ክንፈሪ እዩ። እታ ፍረ እንታይ እያ ክንሪኣ ኢና። ከምቲ ኣቦ ዘፍቀረኒ ኣነ እውን ኣፍቅረኩም እየ። ኣብ ፍቕረይ ንበሩ። ከምቲ ኣነ ትእዛዛት ኣቦይ ሓልየ ኣብ ፍቓዱ እውን ጸኒዐ ዝነበርኩ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ጸኒዕኹም ክትነብሩ ኢኹም። ኣብ ፍቕሪ ክርስቶስ ጸኒዕኻ ምንባር ዝከኣል ትእዛዛቱ ምሕላው እየን። እተን ትእዛዝ ክልተ እየን። ኩለን እተን ትእዛዛት ኣብ ክልተ እየን ዝጥቕለላ። እታ ሓንቲ እስከ ድሕግዘኒ። እታ ቀዳመይቲ ትእዛዝ እንታይ እያ? እታ ዝዓበየት። ፈሪሃ እግዚኣብሔር። እዋ፣ ኣይደቀስናን ኣለና ማለት እዩ። ደሓን እግዚኣብሔር ይመስገን። ብምሉእ ልብኻ፣ ብኹሉ ሓይልኻ፣ ብኹሉ መንፈስካ ንእግዚኣብሔር ኣምላኽ፣ ብኹሉ ልብኻ ንእግዚኣብሔር ኣምላኽካ ኣፍቅሮ። እታ ካብኣ ዘይትንእስ እትመሳሰላ ኸኣ እንታይ እያ? ንብጻይካ ከም ነብስኻ ኣፍቅሮ። ቀዳመይቲ ንእግዚኣብሔር ኣምላኽ ንዑ ተፍቅሮ ተኾንካ ድማ እንታይ ኣላ? መለክዒ። መለክዒ ካብኣ ዘይትንእስ። ምኽንያቱ ከይትታለል፣ ንነብስኻ ከይትታልላ፣ ንእግዚኣብሔር የፍቅሮ እየ ከይትብል እሞ መዐቀኒት ኣላታ። እንታይ እታ መዐቀኒት? ንብጻይካ ከም ነብስኻ ማዕሬኻ ጌርካ። እዚአን እየን እተን ትእዛዝ እግዚኣብሔር። እዚአን እንተጌርና ኣብ ፍቕሩ ጸኒዕና ኣለና። ምኽንያቱ ንሱ ኣፍቂርና እዩ በጃና መይቱ። ንሱ በዚ መዓልቲ እዚ ንዝክሮ ዘለና ናይ መድኃኔ ዓለም ስለ ዘፍቀረና እዩ። ነቲ ሓያል ወልድሲ ፍቕሪ ስሒብዎ ክሳብ ሞት ከኣ ኣብጽሕዎ እዩ። ፍቕሪ ናይ ወዲ ሰብሲ ክሳብ ሞት ኣብጽሕዎ። ስለዚ እንድሕር ኣብቲ ጉንዲ ወይኒ ኣለና ድማ፣ ኣብቲ ጉንዲ ወይኒ እንተሊና፣ ባህረ ናይቲ ጉንዲ ወይኒ ክንወስድ ናይ ግድን እዩ። ባህረ ናይቲ ጉንዲ ወይኒ እንድሕር ወሲድካ ኣለኻ ድማ ክትፋቐር ናይ ግድን እዩ። ካልእ ባህረ የብልካን። ሕጂ ነስተውዕለላ እሞ፣ እታ ክንፈርያ ትድለ ዘላ እንታይ እያ? ፍቕሪ ማለት እዩ። ሃዋርያ ጳውሎስ ኣብ ገላትያ ምዕራፍ 5 ኢልና ዘሎ ፍቕዲ 22፣ ፍረ መንፈስ እንታይ እዩ? እታ ቀዳመይቲ ፍቕሪ። ፍቕሪ፣ ትሕትና፣ ዓቕሊ፣ ይኣኽለኒ ምባል፣ ነብስኻ ምግታእ፣ ልግሲ፣ እታ ቀዳመይቲ ግን ፍቕሪ። እንድሕር ተፍቅር ኮንካ ኢኻ እዚ ኩሉ ትገብር። ምኽንያቱ ፍቕሪ እዚ ኣይትስስዕን እያ፣ ኣይትቐንእን እያ፣ ኣይትዕብን እያ፣ ናታ ኣይትደልን እያ። ስለዚ ኣብ ፍቕሪ ጎይታ እንድሕር ጸኒዕና ኣሊና ኮይንና፣ ኣብ ፍቕሩ እንተ ኣሊና ኮይንና፣ እዚ ፍረ እዚ ንሃና እንድሕር ኮይኑ፣ ሰላም ከኣ ምስኡ ክበዝሓልና እዩ። ዕርቂ ፍረ መንፈስ እዩ። ኣብ ጸሎቱ ኣባ ቀሺ ሲ እቲ እንሰምዖ ዘለና ሰላም ሲ ነባሪ ግበረልና ዝብል ጸሎት ነይሩ። ከምቲ ክርስቶስ እንታይ ኢልዎም ሲ፣ መንግስቲ ኣምላኽ ሲ ኣብቲ እኒሃ፣ ኣብቲ እኒሃ ኢልኩም ትደልይዋ ኣይኮነትን። ኣበይ እያ ዘላ? ኣብ ማእኸልኩም እያ ዘላ። ሰላም ሲ ኣበይ እያ ዘላ? ሰላም ኣበይ ኣላ? እንድሕር ድለይዋ ተንበሃል ኣበይ ምደለናያ? ኣብ ውሽጥና። ሰላመይ ይሓድገልኩም፣ ሰላመይ ከህበኩም። እቲ ኣነ ዝበኩም ሰላም ከምቲ ዓለም ትበኩም ሰላም ኣይኮነን ኢለ። ኣብ ወረቐት ክፍረም ይኽእል እዩ፣ ኣብ ልቢ እንተዘየልዩ ግን ዋጋ የብሉን። እቲ ጸገም ዘሎ ኣብ ውሽጥና ዘይብልና እንዳኾንና ኢና። ዘይብሉ ኸዓ ክህበካ ኣይክእልን እዩ። ናትና ድማ ኣብ ክንዲ ነቲ ዘለዎ ንልምን፣ ናበይ ንኸይድ? ናብቶም ዘይብሎም ንልምን። ጸገምና ኣብዚ እዩ ዘሎ። ነቲ ወሃብ ኩሉ፣ ነቲ ዘለዎ ፍቕሪ ባዕሉ ዝኾነ ኣምላኽ እሞ ኣብ ውሽጢ ኩልና ኮይኑ ድማ መንገድና ከቕንዕ ዝኽእል መጀመርያ ምስ ነብስና ንተዓረቕ። ምስ ነብስና፣ ነዛ ነብስና ቅሳነት ንሃባ። ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም። የጨንቐና ዶ? እዎ፣ የጨንቐና። በል ናባኻ፣ ንዓኻ ይኽበድካ፣ ኣሕሊፈ ይበካ ኣለኹ። ንጉዳየይ ንስኻ ሕለፎ። ንጸገምና ንስኻ ፍትሓዮ። ብዘይ ምጥርጣር ከም ዝሰኣን ምባልና ኢና እዚ ኩሉ ንጭነቕ ዘለና፣ በዚ ኩሉ ንሓልፍ ዘለና። እዚ ነቲ ክኢላ ኣምላኽ ብዘይ ብኣይስ ዋላ ሓንቲ ክትገብሩ ኣይትኽእሉን ኢኹም እንዲ ኢልና። ካብ ምጽእ እሞ ሰላም ክንገብር ምስኡ ዘይተላገብና ዘለና። ካብኡ እንተተላጊብካ ዕርቂ ምስ ነብስና፣ ዕርቂ ምስኡ፣ ዕርቂ ምስ እግዚኣብሔር ኣቦ። እዚ ክህልወና፣ እዚ ፍረ መንፈስ እዚ ኢና ምፍራይ ንኣቢ ዘለና። ስለምንታይ? ኣብኡ ብቐል ዓለም ኢና ተላጊብና ዘለና። እግዚኣብሔር ፍቓዱ ይኹን መቸም ምሕላፍ ከይመፀ፣ ምቑራፅ ከይመፀ፣ ብሓቂ ተላጊብና እዚ ፍረ እዚ ክንፈሪ ባዕሉ ይደግፈና። ክንሪኣ ንነብስና፣ ክንሪኣ እሞኒ፣ ኣይ፣ ኣነስ ከምቲ ንሱ ዝደልያ ኣይኮነትን ዘላ፣ ኣጸቢቐ ኸላ ግባኤ ዝብል ውሳኔ ክንውስን። ሰላም ካብ ደገ ኣይንድልየ፣ ሰላም ካብ ዓለም ኣይንድልየ። ሰላም ብዝኾነ ይኹን ምኽንያት ኣይትመጽን እያ። ሰላማዊ ሰልፊ ሙሉእ ለይቲ ሙሉእ መዓልቲ ተሓደርካ፣ ቀል ዓለም ድዩ ኣይሳቶም እንድዮም መሳርሒ እንዳሸጡ ዘዋድኡና ዘለዉ። ንሕና ዓያሹ ሓቂ ኣብ እግዚኣብሔር ስለ ዘየለዉ፣ ኣብ እግዚኣብሔር ስለ ዘየለና ኢና። ንሕና ይፋልና ይበልና፣ ንሳቶም ድማ እንታይ ገበርኩም ኣይበሉናን። እቲ ናህና ጉድለት ሰብሲ ኣብ ርእሱ እንተዝፈርድ ስኒ ኣይምተኾነነን። ኣነ እየ ተጋግየ ዘለኹ፣ ኣነ እየ ተጋግየ ዘለኹ። ንስኻትኩም ሲ ሙታት ንሓጢኣት ኢኹም እንዲልና፣ ሙት ዋላ ተቐንጥኻዮ፣ ዋላ ተጸረፍካዮ፣ ዋላ ትበልካዮ ይምልሰልካ ድዩ? ኣይምልሰልካን እዩ። እቲ ሃዋርያ ያዕቆብ ዝበለና ካብ ሓንቲ ዒላ ክልተ ነገር ዶ ይቕዳሕ እዩ ዝበለ፣ መርገምን ምርቓን፣ ጸርፍን ናእዳን፣ ምስጋና እግዚኣብሔርን ሓሜትን ብሓንሳብ ኣይከይድን እዩ። እንታይ ምህላውና እዩ ዘርኢ? ኣብኡ ብሓቂ ዘይምልጋብና እዩ ዘርኢ። ከይትንክፈና ከሎ ሰብ ንትንከፍ፣ ንንህር፣ ንጻረፍ፣ ዓጸፋ ክንምልስ ንደሊ። እግዚኣብሔር ከምዚ ይደልየና ኣሎ፣ ክንፈሪ፣ ፍረ መንፈስ ክንፈሪ። ንሳ ኸዓ እታ ቀዳመይቲ መሰረት ከዓ እንታይ እያ? ፍቕሪ ንእግዚኣብሔርን ፍቕሪ ኣብ ነንሕድሕድናን እያ። እዚኣ ትመጽእ ኸዓ ውሽጥናን ዕርቂ ዝብል መንፈስ ውህበት እንተልይና እዩ። ናይ ዕርቂ መንፈስ ኣብ ውሽጥና እንተዘየሊ ኮይኑ ኣብ ገዛና ሰላም ኣይንረክብ። ምኽንያቱ ንዓና ተሃዊኽና ኢና ዘለና። መን ድዩ ዝህውኸካ ኩሉ ግዜ? ኦይ፣ የዕገርግር እዩ ዘሎ ስቕ በሎ፣ ወይ ተዕገርግር ኢላ ዘላ ስቕ በላ ዝበሃል ኣሎ ዶ? እንታይ ስለ ዝኾነ ኣብ ውሽጦም ገለ ይግንፍሎም ኣሎ። ብምንታይ እዩ ዝሃድእ? ብጸሎት። ብጸሎት ይሃድእ። ኣብ ውሽጡ ሰላም ዘለዎ ሰብ ግን ዋላ ዝበልካ እንተበልካ እግዚኣብሔር ይምሓርካ፣ ኣምላኽ ይባርኽካ፣ ወይ ኣልግስካ የብል ነቲ ኩነታት ምእንቲ ክሃድእ። ስለዚ እቲ ሱር ኩሉ ዝኾነ፣ እቲ ምንጪ ኩሉ ዝኾነ ጎይታ ኣባይ ተላገቡ እሞ እዚ እንደልዮ ዘለና ሰላም ክትረኽብዎ። ኣብዚ ቅድሚ እዚ ኩሉ ምእታውና እውን እኮ ሰላም ተኣውጁ ነይሩ እዩ፣ ትዝክርዎ እንተኾይንኩም። ሓሶት፣ ናይ ሓሶት ሰላም፣ ናይ ቀልዓ ዓለም እንተኾይኑ ግን ተንኮል እዩ። ሕጂ እውን ንሰባት ልብና ኣይነውድቐሎም። ንመን ጥራይ ልብና ክንህቦ ዘለና? ንእግዚኣብሔር። ነቲ ከፊትካ ትህቦ ልብኻ እሞ ካብቲ ዝተጸበናዮ ንላዕሊ እውን ከይለመናዮ ዝህብ ኣምላኽ። ኣብ ሰብ ምውካል ከንቱ እዩ። ዝኾነ ይኹን ዓይነት ሰብ፣ ሰብ ሰብ እዩ። ኣብ ገላትያ ምዕራፍ 5 ፍቕዲ 22፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ንሕና ኣብኡ ንጸንዕ እምበኣር፣ እዘን ውህበታት እዚአተን ክንፈሪ ምእንቲ ኢና። እዘን ውህበታት እዚኣተን ትሽዓተ ውህበታት ኣለዋ፣ ናይ ፍረ መንፈስ ፍረ፣ ነዚአን ክንፈሪ ስለ እንደሊ ኢና። ሃዋርያ ጳውሎስ ኣብ ኤፌሶን 5 ፍቕዲ 1 ሎሚ ዝተነባ መልእኽትታት እየን። እምበኣር ከም ፍቑራት ውሉድን ንኣምላኽ ምሰሉ። ከም ፍቑራት ውሉድሲ ንኣምላኽ ምሰልዎ። ንሕና ክርስትና ክንመላለስ ከለና፣ ኣብዚኣ ኣይቕሬታ ግበሩለይ እምበር ኣቦታት ድሕር ንብል ከም ዘለና ኣይትረስዑ ኢኹም። እዘን ኣዴታት ተወዲበን ኣብ ዝሓለፈ እዋን ረትሪት ገይረን ነይረን፣ ዝክርወን ረሲዐያ ቀንየ፣ ኣይረሳዕኽዋን ኣዴታት። ረትሪት ገይረን ቀንየን፣ መቸም ኣቕኒአናና ብዙሕ። ንሕና ድማ ገለ ተወዲብና ተጠርኒፍናሲ ነንሕድሕድና ክንጓሳጎስ፣ ኣብ ተሳትፎና ኣብ ቤተ ክርስቲያን፣ ተሳትፎና ኣብ ቅዱስ ቁርባን፣ ፍርቂ እኳ ዘይንመጽእ ዘለና፣ ሰፈርና እንተሪኢኹሞ እውን ሰፈርና ጎደሎ ኸውን ኣሎ። ስለዚ ነስተውዕል። ንኣምላኽ ምሰልዎ። ብፍቕሪ ኣሕዋት ውሉድ ኣምላኽ ከም ንኣምላኽ ምሰሉ ይብለና። ከምቲ ክርስቶስ ዘፍቀረና ከም ሓደ ምኡዝ ዝሽትኡ መባእን መስዋእትን ገይሩ ኸኣ ንገዛእ ርእሱ ምእንታና ኣሕሊፉ ዝሃበ፣ ንስኻትኩም እውን ብፍቕሪ ንበሩ። ከም ምኡዝ መኣዛ ሽታ ነብሱሲ ከም መስዋእቲ ገይሩ የሕሊፉ ዝሃበ፣ ንስኻትኩም እውን ብፍቕሪ ንበሩ። ስሌና ክብል እዩ ከምኡ ገይሩ ክርስቶስ። እዚ ነብዕሎ መድኃኔ ዓለም ሎሚ ነብዕሎ ዘለና ናይ ወርሑ ስሌና ክብል ነብሱ ከም ምኡዝ ሽታ ኣንቢርዋ እሞ ንስኻትኩም ድማ ብፍቕሪ ንበሩ። እታ ፍቕሪ ግን ካብ መን እያ ትርከብ? ካብ ክርስቶስ እያ ትርከብ። እታ ፍቕሪ ካብኡ እያ ትርከብ። እምበኣርሲ ምሳታቶም ሕብረት ኣይሃልኹም። ቀደም ኣብ ጸልማት ኔርኩም፣ ሕጂ ግና ብጎይታ ኣብ ብርሃን ኢኹም ዘለኹም። እምበኣር ከም ደቂ ብርሃን ኮይንኩም ንበሩ። ቀደም ኣብ ጸልማት ኔርኩም ኢኹም። ብመስቀሉ ገይሩ ግን ካብ ሞትን ካብ ጽላሎት ሞትን ካብ ጸልማትን ናብ ብርሃንን ናብ ህይወትን ኣውፅኢና። ውፅኢና ምህላውና ብምንታይ ኢና ነረጋግጽ? ፍቕሪ እንተልያትና፣ ፍረ እንተፈሪና፣ ፍረ መንፈስ ቅዱስ እንድሕር ዘይፈሪ ኣሎ ኮይኑ፣ እቲ ሱር ኣይተረኽበን ዘሎ፣ ወይ ምስቲ ጉንዲ ኣይተላገብናን ዘለና፣ ኣይወፃናን ማለት እዩ። እምበኣር እቲ ንጎይታ ዘሐጉሶ እንታይ ምዃኑ መርምሩ። ነቶም ፍረ ዘይብሉ ግብሪ ጸልማት ዝገብሩ ሰባት ግና ኣቃልዕዎም እምበር ምሳታቶም ሕብረት ኣይሃልኹም። ንጎይታ ባህ ዘብሎ እንታይ ምዃኑ እናመርመርኩምሲ ነቶም ግብሪ ጸልማት ዝገብሩ ኣቃልዕዎም። እዚ ነውሪ እዩ፣ ኣይፋልካን ኣይፋልክን በልዎም እምበር ምሳታቶም ኣይትሕበሩ። እንታይ እቲ ፍቓድ ኣምላኽ? መሊስና ክንደግማ ኢና። ፍቓድ ኣምላኽ እንታይ እዩ? ንሕና ብፍቕሪ ክንነብር፣ ትእዛዛቱ ክንሕሉ። እታ ትእዛዙ ምሕላው ድማ እንታይ እያ? ንኣምላኽ ፍቕርን መዐቀኒታ መለክዒታ ድማ ንብጻይካ ከም ነብስኻ ምፍቃርን። ኩለን ትእዛዛት ኣብዚአን እንታይ ኮይነን ኣለዋ? ተጠቕሊለን ኣለዋ። መልእኽቲ ያዕቆብ ምዕራፍ 3 14 ክሳብ 18 ሎሚ ዝተነበየን መሪር ቅንእን ንዓይ ይጥዓመኒ ዝብል ስምዒትን ኣብ ልብኹም እንተለኩም ኣይትመክሑ፣ ንሓቂ እውን ኣይትጻረርዋ። ነዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ሰማይ ዝወረደት ኣይኮነትን። ጥበብ ሰማያውን ምድራውን ጥበብ ኣሎ። ስለዚ ንዓይ ይጥዓመኒ፣ ስስዕቲ፣ ቅንኢ እንተለኩምሲ እዚ ምድራዊ ጥበብ እዩ፣ ሰይጣናዊ እዩ። ስለዚ እዚ በዚ ኣይትመኩሑ፣ ጥበብ ኣይኮነን እዚ። ሰሲዕኻስ ንዓይ ይጥዓመኒ። ግርም፣ ኣጸቢቕና ክነስተባህለላ ዝደሊ ዘለኹ፣ እታ ገደሰኒ ኣነ፣ ባዕሎም እዮም ዘለውዎ። ክጋገ እንተሪኢኹምኒ ንዓይ፣ በቲ ክመዓድ ዘለዎ ኣገባብ መጺኹም፣ "እምቦ ቀሺ ከምዚኣ ትኾነካ ኣላ" ክትብሉኒ እዩ ዘለኩም እምበር፣ እታ ገደሰኒ ባዕሉ፣ ኣይ ባዕሉ ክሕተተሉ እንጂ ብሰማይ። ሓቀይ? ነንሕድሕድና ክንመዓዓድ፣ ክንተኣራረም፣ እቲ ሕብረት እኮ ኣብዚ እዩ ዘሎ። ኢድካ ሓዊ እንዳነደደት እግሪ ስቕ ትብል፣ ክትዘልል ኣለዋ እምበር ከተውፅኣ ነታ ኢድ። ወይ እግርኻ እሾኽ እንተወጊእዋ ኢድካ ስቕ ኣይትብልን እያ። ባዕላ ትፈልጥ፣ እንታይ ገደሰኒ ኢላ ኣብ ታሕቲ እንድያ ዘላ። ከምኡ ትብል። ምኽንያቱ ንሕና እኮ ኣካል ናይ ክርስቶስ ኢና። ንሱ ርእሲ፣ ንሕና ድማኒ ኣካላት ኢና። ስለዚ እንታይ ገደሰኒ ዝበሃል ክርስትያናዊ ምኽኒት ኣይኮነን። ሓንቲ ኣካል እንተሓሚማትኒ ኩሉ ኣካልካ ይሓምም። ኣጻብዕተይ እንተተቐርጢመ እንታይ ይኸውን? ጽኪ ኣብ ኩላ ነብሰይ እያ ትኸውን። ሓቀይ ደ? ወገንካ ሰብ ዝበሃል ክሓምምን ክስቀን ከሎ ስኒ ክሕመና ክእል ኣለዎ። ሰብ ዝበሃል እየ ዝብለኩም ዘለኹ። ጸቢብ ኣይንሕሰብ። ሓወይ፣ ወዲ ሓወይ፣ እሱሞ ናይ ግድን እዩ። እሱሞ ናይ ግድን እዩ። ሰብ ዝበሃል ክስቀ ከሎሲ እንታይ ኩኑ? ደንግጹ፣ ይሰማዕኹም። ምኽንያቱ ኣካልኩም እዩ። እቲ ክርስቶስ ዝርእሱ ኣካላትና ዝኾነት ሓንቲ ቤተ መቕደስ ኣምላኽ ንሕና ኢና። ሓንቲ ኣካል፣ ለእመ ሐመ አሐዱ አካል የሐምም ኩሉ። ሓንቲ ክፍሊ ኣካላትካ እንተ ሓሚማሲ ኩሉ ይሓምም። እግዚኣብሔር ፈቒድዎ ዳሕራይ ክንሪኦ ኢና እምበር፣ እዚ ዘገርም ዘደንቕ ስራሕ እግዚኣብሔር ኣካላትና ረእይዎ እሞ ኩሉ ጥዑይ ከሎ ወይ ጸላም ከብዲ ወይ ኩሊት ወይ ልቢ ከም ገለ እንተኾይነ ንሰርሕ ድያ? እንታይ ይኸውን እቲ ሰብ? ተወዲኣ። ብኸምኡ ዘይንሪኦ ስለ ዝኾንና እኮ ኢና ጭካነ ዝመጸና ዘሎ። እታ ካብ ላዕሊ ዝኾነት ጥበብ ይብለና። ንሳ እንታይ እያ? ቅድሚ ኩሉ ንጽህቲ እያ ኢሉ። እታ ካብ ላዕሊ ዝኾነት ጥበብሲ፣ እታ ፍርሃት ኣምላኽ እንድያ። ቅድሚ ኩሉ እንታይ እያ? ንጽህቲ እያ። ደሓር ሰላማዊት እያ፣ ሕያወይቲ እያ፣ ሰማዕ እያ፣ ምሕረትን ጽቡቕ ፍረን ዝመልአት፣ ሻርነትን ግብዝናን ዘይብላ እያ። ብሰላም ዝዘርኡ ገበርቲ ሰላም ፍረ ጽድቂ ይዓጽዱ። እታ ናይ ሰማያዊት ጥበብ፣ እታ ክንብህጋ ዘላትና፣ እታ ክንልምና ዘላትና፣ ኣብ ውሽጥና ክትነብር፣ ንሳ እንታይ ኢልዋ? ቅድሚ ኩሉ ንጽህቲ እያ፣ ደሓር ድማ ሰላማዊት እያ፣ ሕያወይቲ እያ፣ ሰማዕ እያ፣ ምሕረትን ጽቡቕ ፍረን ዝመልአት፣ ሻርነትን ግብዝናን ዘይብላ እያ። ሻርነትን ግብዝናን ዘይብላ እያ። ሎሚ ጥበብና ምድራዊ ምዃኑ፣ ሰይጣናዊ ምዃኑ ኣይንሪኦን። ተፈላለዩና፣ ተባታቲኽና ዘለና፣ ኣሕዋት ንኣሕዋት ንቃተል ዘለና ኣይረኣየናን። እግዚኣብሔር ኣምላኽ ይቕረ ይበለልና። ነዚ ሕማቕ ጥበብ ናይ ጥፍኣት ጉሒፉ፣ እዚ ሰማያዊ ጥበብ ይዓድለና ኣምላኽ። ነስተውዕለሉ እሞ፣ እቲ ንፈርዮ ዘለና ፍረ ካብ ክርስቶስ ዘይምዃኑ ኣጸቢቑ ቅሉዕ እዩ። ግዳም ወፂኡ እዩ። ግዳም ወፂኡ እዩ። ፍረ፣ እስኻትኩም እቲ ተግባር ኣቦኹም ኢኹም ትገብሩ ዘለኹም ኢልዎም ነቶም ኣይሁዳውያን ክርስቶስ። ምኽንያቱ ብዘይ ገለ ምኽንያት ክቐትልዎ ይደልዩ ነይሮም። ኣቦናስ ኣብርሃም ኢሎም፣ እወ፣ ሓቅኻትኩም ኣቦኹምስ ኣብርሃም ነይሩ፣ ግን ግብሪ ኣብርሃም ስለ ዘይትገብሩ ዘለኹም ኣቦኹም ኣብርሃም ኣይኮነን። ደቂ ኣብርሃም ነይርኩም እንተትኾኑ ንዓይ ምፈለጥኩምኒ ነይርኩም። ሕጂ በቲ ትገብርዎ ዘለኹም ግን ኣቦኹም መን እዩ? ዲያብሎስ እዩ። ምኽንያቱ ንሱ ቀታሊ፣ ሓሳዊ፣ ፈላላይ እዩ። ባህርያት ናቱ ትገብር ተሊኻ ኣቦኻ መን ምዃኑ ትነግር ማለት እዩ፣ ብተግባርካ ትገልጾ። ስለዚ እዩ ኣብ ቤተ ክርስቲያንና እምነት ብዘይ ግብሪ ምውት እያ፣ ሃዋርያ ያዕቆብ ዝበለና። ሰናይ ነገርኩም መከራ እንተጸገብኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ ይብለና ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 2። ንስኻትኩም እውን ነዚ ኢኹም ዝተጸዋዕኹም። ሰናይ እናገበርኩም ሲ መከራ ክመጽእ ይኽእል እዩ። ናይ እግዚኣብሔር ሰባት መከራ እንታይ እዩ? እቲ መከራ ንምንታይ እዩ ዝመጽእ? ከጽርየና ምእንቲ። እታ ምጽራይ ኣይንረስዓያ። ድሕሪ ምጽራይ እንታይ ክመጽእ እዩ? ፍረ፣ ብዙሕ ፍረ ክመጽእ እዩ። ኣለና ዶ ብሓንሳብ ትኽስ ኢልና? ከጠቓልለን እየ። ጨንፈር ናይ ጉንዲ፣ እቲ ጨንፈር ናይቲ ጉንዲ ወይ ናይቲ ሱር ባህሪ ይወስድ። ናይ ክርስቶስ ባህሪ ክንወስድ ይግባኣና እዩ። ንሱ ኸኣ ክንፈሪ። ከመይ ጌርና ኢና ንሕና ኣብ ክርስቶስ ኣብቲ ጨንፈር ንጸንዕ? ብኸመይ ኢና ንጸንዕ ንሕና? ከመይ ጌርና ምስኡ ንነብር? ብእምነት ምስኡ ምንባር፣ ብእምነት ኢና ንቕበሎ። ንስኸ ከመይ ገይሩ ኣባና ምሳና ይነብር? ከመይ ገይሩ ክርስቶስ ምሳና ይነብር? እቲ ጉንዲ ወይንሲ ኣባይ ጽንዑ፣ ኣነ ድማ ኣባኹም ኢልና። ብዙሕ ግዜ ንብላ ኢና። እስከ ካብዞም ኣቦታት ዝሕግዘኒ፣ ከመይ ገይሩ ክርስቶስ ኣባና ይነብር? እንታይ ኣለና ኣብነት? ብመንፈስ ቅዱስ፣ ብቅዱስ ቁርባን፣ ስጋይ ዝበልዐ ደመይ ዝሰተየ ኣነ ምስኡ ንሱ ኸኣ ምሳይ። ስለዚ እኮ ኢና ክርስቶስ ምሳና ክነብር ኣብቲ ጉንዲ ወይኒ ክንለግብ ምእንቲ ብንስሓ ኣብኡ ንላገብ፣ ቅዱስ ቁርባን ንውሰድ። ንሱ ውሽጥና ይኸውን። ንሱ እቲ ንጉስ ሰላም ምሳና እንተልዩ ድማ እቲ እነውፅኦ እነተንፍሶ እንጨንዎ እንታይ እዩ? ሰላም፣ ፍቕሪ፣ ዕርቂ፣ እዘን ፍረ መንፈስ ቅዱስ እየን ዝኾና። ስለዚ ኣብ ምንታይ ኢና ንለግብ ዘለና? ኣብ ሓቂ ንለግብ ኣለና። ወንጌል ዮሃንስ 14፣ ኢየሱስ ድማ በሎም፣ መንገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ ዋላ ሓደ የለን። ኣብዚ ኢና ንለግብ ዘለና፣ ኣብቲ ሓቂ ዝኾነ ጎይታ። እቲ ቅኑዕ መንገዲ ዘየጋጊ ኣበይ ዘብጽሕ? ኣብቲ ምዕራፍ፣ ኣብቲ ሰማያዊ ቤት ዘብጽሕ። እቲ ህይወት ዝኾነ መንገድን ሓቅን ህይወትን ናበይ ዘብጽሕ? ናብ እግዚኣብሔር ኣቦ ዘብጽሕ። እንታይ ዝገብር? ሰላም ዝህብ፣ ህይወት ዝህብ። ናብቲ ህይወት ዝኾነ ኢና ንላገብ ዘለና። ቀዳማይ ዮሃንስ ምዕራፍ 3 ፍቕዲ 14 ድማ፣ ንሕና ንኣሕዋት ነፍቅሮም ስለ ዝኾንና፣ ካብ ሞትሲ ናብ ህይወት ከም እተሳገርና ንፈልጥ ኣለና። እንታይ እታ መዐቀኒ ዝበልናያ? ንኣሕዋት ነፍቅሮም ስለ ዝኾንና፣ ካብ ሞት ናብ ህይወት ተሳገርና እዩ። እንድሕር ዘይነፍቅር ኣሊና ኮይንና ግን ሓሰውቲ ኢና፣ ንጎይታ ኣይነፍቅሮን ኢና። ስለዚ ኣብ ጸልማት ኢና ንነብር ዘለና፣ ኣብ ሞት ኢና ንነብር ዘለና። እዚኣ መዐቀኒት እያ። ምስ ዝኾነ ይኹን ሰብ ዘይወዲ ቤተ ክርስቲያንና ዝብል፣ ዘይወዲ እምነትና ዝብል ክመጸኩም ክኽእል ይኸውን። እዚ ሓሳብ ዝመጽእ እዩ። ዋ፣ እሳ ደኣ እሞ ኣብ ኒዮ እንድያ ዘላ፣ እሱ ደኣ ኒዮ እንድዩ ዘሎ። ኣብ ዝሃለወ ይሃሉ። ጽልኢ ዝበሃል ኣብዚ ውሽጥና እንተልዩ፣ እንታይ ኮይንና ኣለና? ጸልሚትና ኣለና። ጸልሚትና ኣለና። እታ ፍረ ክትፈሪ ኣይትኽእልን እያ ፈጺማ። ስለዚ ንሓዉ ዝጸልእ ዘበለ ኩሉ ቀታል ነብሲ እዩ። ቀታል ነብሲ ዝኾነ ኩሉ ድማ ናይ ዘለኣለም ህይወት ኣይወርስን እዩ። ኣብቲ ህይወት ክንላገብ እንዳበልናሲ ጽልኢ እንተሊካ ቀታል ተኾንካ ኣብኡ ኣየላግበካን እዩ። ዝኽልክል ነገር ኣለዎ። ስለዚ ኣባይ ጽንዑ፣ ኣነ ኸኣ ኣባኹም። ንምንታይ ዕላማ? ፍረ ክንፈሪ፣ ሓጎስና ምሉእ ምእንቲ ክኸውን። እንደልዮ ዘበለ ክንልምን እሞ ክንረክብ። የብልና እንዲ ንልምኖ ዘለና ግን ኣይንመስልን ኢና። ምኽንያቱ በቲ ኣፍ ደገ ዘይኮነ፣ ካብቲ ዝልመን ዘይኮነ፣ ካብ ዘይብሎም እንዳለመንና። እንተ ደሊኻ ናብ መን ኢኻ ትኸይድ? ናብቲ ዘለዎ ኢኻ ትኸይድ። ኣባይ እንተሊኹም ስኒ እቲ ልምንዎ ዘበለ፣ እቲ ደልይዎ ዘበለ ትልምኑ እሞ ትረኽቡ። ቃሉ ኸኣ ኣይሕሰን እዩ። ስለዚ እግዚኣብሔር ኣምላኽ እንልምኖ ዘበለ ክኾነልና፣ ንደሊ ወሰላም ንደሊ፣ ዕርቂ ንደሊ፣ ቅሳነት ንደሊ፣ ሓድነት ንደሊ፣ ፈውሲ ንደሊ፣ ብሕማም ስቓይ ዝተታሕዙ ወገናትና ሓራ ምውፃእ ንደሊ፣ ኣብ ፈቐዶ ቤት ማእሰርትን ምድረ በዳታትን ተሓይሮም ንዘለዉ ወገናትና እዚ ንደሊ። ግን ነቲ መቃውሒ ሰንሰለት ዝበትኽ ኣምላኽ ንዕኡ ይለመናዮን። ነቲ ኢዱ ዝርግሕ ኣቢሉ ሓዊኹም ዝብል ኣምላኽ ንዑ ይለመናዮን። ነቲ ሰላመይ ይህበኩም ኣለኹ ዝብለና ዘሎ ኣምላኽ ልብና ከፊትና ኣይተቐበልናዮን። ኣብ ውሽጢ ኣይዓቆርናዮን፣ ኣይነበርናሉን። እንድሕር ነቢርናሉ ግን ንሰብ ከነካፍሎ ይቐልል። ካብ ዘይብሎም ኣይንድለ፣ ካብ ዘይብሎም ኣይንድለ። ሰላም ካብ እግዚኣብሔር ጥራይ እያ ትመጽእ። እምነትና ኣብ እግዚኣብሔር እምበር፣ ትውክልትና ኣብ እግዚኣብሔር እምበር ኣብ ሰብ ከይኸውን። ስለዚ ኣባይ ጽንዑ፣ ኣነ ኸኣ ኣባኻትኩም። ኣባይ እንተጸናዕኹም ብዙሕ ፍረ ክትፈርዩ ኢኹም። እግዚኣብሔር ኣምላኽ እቲ ንፈርዮ ፍረ፣ ፍረ ፍቕሪ እዩ። ፍረ መንፈስ ንሱ እዩ። እዚኣ ፈሊጥና ሎሚ ኣብ ውሽጠይ ፍቕርኻ የሕድር፣ ከምቲ ንስኻ ዘፍቀርካኒ፣ ከምኡ እኳ ተዘይኮነስ ገለ ጭላፋ እኳ ዕስሪታ ንበል እምበር፣ ከምቲ ክርስቶስ ዘፍቀረና እዩ። ምኽንያቱ ንሱ በጃ እዩ ሓሊፉ። ንሕና ግን ዋላ ነዚ ዋጋ ዘይንኸፍለሉ ሰላም ደሓን ደው ኢልካ ምባል ኢና ንነፍጎም ንኣሕዋትና። ስለዚ እግዚኣብሔር ኣምላኽ ህይወትና ከነቕንዕ፣ ንውሽጥና ከንምርምር፣ ተዋሂብና ዘሎ ዓቢ ጸጋ ክንፈልጥ የእምሮና ይኽፈተልና፣ ምስትውዓሉ ይዓድለና። እቲ ጎዲልና ዘሎ ምስኡ እዩ ዘሎ እምበር ምስ ካሊእ የለን እሞ፣ እወ ኣባኻ እንተለጊብናሲ ዘድልየና ዘበለ ንልመን እሞ ከም ንረክብ ነጊርካና ኢኻ እሞ፣ ዘድልየና ድማ ካባና ንላዕሊ ንስኻ ትፈልጦ ኢኻ። ሓሳበይ ሓሳብ ደሓን እዩ፣ ኣነ ዝሓስበልኩም እፈልጦ እየ፣ ሓሳበይ ድማ ሓሳብ ደሓን እዩ። ናትኩም ናይ ዕብየትን ናይ ሰላምን ናይ ቅሳነትን እምበር ሓሳበይ ካልእ ሓሳብ ኣይኮነን ኢልና ኣምላኽ። ነዚ ከምዚ ዝበለ ሓሳብ መደብ ዘለዎ ኣምላኽ ገዲፍና ኢና ኣብ ሰባት ተወኪልና ንጠፍእ ዘለና። ስለዚ ከም ሰብ ንዝኾነ ይኹን ፍጡር ሰብ ሓንቲ ኣካልና ክትሓምም ከላ ከም ትሕመና፣ ኣብ ዝኾነ ይኹን ዝበጽሕ ግፍዒ ኣይፋል ነውሪ ክንብሎ። ምኽንያቱ ምስኦም ሕብረት ኣይሃልኹም። ኣብታ ጉንዲ ወይኒ እንተሊኹም ከማይ ደንገጽ ትኾኑ። ፍረ ናተይ ፍቕሪ እያ፣ ፍረ ናተይ ምሕረት እያ፣ ፍረ ናተይ ሰላም እያ፣ ዕርቂ እያ፣ ፍረ ናተይ ይኣኽለኒ ምባል እያ። ሎሚ ዘበኣስ ዘሎ ንዓይ፣ ንዓይ፣ ንዓይ ኮይኑ ስስዕቲ ማለት። እዚ ናይ ጎይታ ፍረ ኣይኮነን እሞ ኣምላኽ ፍረ መንፈስ ቅዱስ ክንፈሪ ባዕሉ ይደግፈና። ክብርን ምስጋናን ንኣምላኽ ይኹን። ዝተጠመቐት ጓልና ህይወታ፣ if I say it in ትግርኛ, is that okay? Can you hear me? Alright. ኩልኹም ስድራ ቤት እግዚኣብሔር ኣምላኽ እንኳዕ ሓጎሰኩም። I will say it in English actually. Yes. Our daughter ወለተ ብርሃን, she received three of the church sacraments today. They are very vital, important for salvation. Baptism, which is the door, the entrance to the church, to the Christianity. And then Holy Meron, which makes us, the Holy Spirit dwells in us. Without being baptized, we cannot receive the next two, and the Meron and the Holy Sacrament of Eucharist. But once we are a Christian, baptized, born again Christian, yes, then we can participate in all the other sacraments. Confession, Holy Meron, Holy Communion, to become a priest, or holy unction of the sick. So this is a gift from God. You have a responsibility to raise her according to His word. Teach her. Godmother, that's a big responsibility. This is not only for friendship. Yes, it's okay, it's a plus. But it's a responsibility. The church is authorizing the godmother, helping with the parents to raise the child according to God's word. Teach them. This is how you get the church that you get baptized in the name of the Father, the Son, the Holy Spirit. One God, one church, and one baptism, which will never be repeated. Which will never be. And the purpose of the baptism is for the remission of sin. This is clearly stated in our creed, ጸሎተ ሃይማኖት. God help you to raise her in this church. Then from now onwards, she will continue taking Holy Communion throughout her life. ንኹልና እዚ ምስ ተጠመቕና ከነቋርጾ ዘይግባኣና፣ ኣብ መንጎ እዚ ቋንቋ ናይ ዓድና ኣሎ እንታይ ንኽግብር ንድስክል እምበር፣ ንሕና ኩልና እንታይ ኢና? ቆረብቲ ኢና። ቆረብቲ ኢና። ሕጂ ኣብቲ ጉንዲ ወይኒ ተላጊብና ኣለና፣ ፍረ ምፍራይ ግን ኣቢና ኣለና። ሕጂ እንታይ ክንገብር ኣለና? ክንበራበር ኣለና። ኣጽርየና፣ ክንፈሪ ንደሊ ኢና ክንብሎ ኣለና። ኣይትጠቕሙን ኢኹም ተባሂልና ከይተደርበና ከለና ክንጥንቀቕ ኣላትና። እታ ምስኡ ምጥባቕና፣ እሱ ኸዓ ምሳና ምጥባቑ ከነጽንዓ ክንክእል ኣለና። ክብሪ ምስጋና ንኣምላኽ ይኹን። ራእይ ከመይ ሓዲርኩም ኩልኹም? እቶም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ትከታተሉና ዘለኹም ድማ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅናን ኣሕዋትናን መዘምራን ዝማሬ መላእኽቲ የስምዓልና። ኣቦና ኣቦይ ቀሺ ተስፎም ድማ ቃለ ህይወት የስምዓልና። ከምቲ ዝተምሃርናዮ ኣብቲ ጉንዲ ጠቢቕና ፍረ ሃይማኖት፣ ፍረ መንፈስ ቅዱስ፣ ፍረ ሰላም፣ ፍረ ፍቕሪ ክንፈሪ ድማ እግዚኣብሔር ኣምላኽና ንኹልና ይሓግዘና። እዛ በዚ ለማዓት ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ይግበረልና። እግዚኣብሔር ዝኸብረላ ንሕና ድማ ንሕጎሰላ ብርኽትን ቅድስትን ውሉድ ይግበራ። ኣብ ቤት እግዚኣብሔር ኣምፂኹም ከተዕብይዋ ድማ ቤተ ክርስቲያን ሓደራ ትብል። ኣቦና ኣቦይ መርጌታ ሎመዓልቲ የለውን ምሳና፣ ገሾም ኣለዉ። ካብ መገሻ ብድሓን ክምለሱ ድማ ኣብ ጸሎትና ንዘክሮም። ከምኡ እውን ኣብ ስዊድን ዝቕመጥ ወዲ 23 ሜሮን ዝበሃል ብጸሎት ዘክርዎ ሓሚሙ ስለ ዘሎ ኢሎምና ኣለዉ እሞ እግዚኣብሔር ኣብ ዘለዎ ክበጽሖ ሕማሙ ክፍውስ ኣብ መወዳእታ ብጸሎት ክንዝክሮ ኢና። ካልእ 2 ዓመት ሙሉእ ኩናት ካብ ተጀመረትላ መዓልቲ ጸሊና ተማህሊልና ኢና ከም ቤተ ክርስቲያን። ሰሙናት ሱባኤ እናወሰድና እውን ጸሊና ኢና እሞ ሕጂ እውን እዚ ዝበሃል ዘሎ ሰላም ናይ ኣምላኽ ሰላም ክኸውን ሕጂ እውን ንጸሊ። ኣብቲ መዝሙር ዳዊት መዝሙር 34 ቁጽሪ 14 እንታይ እዩ ዝብለና? ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን። ጸገምና ኣብ ምንታይ እዩ ዘሎ? ኣብ ዘይምስዓብ እዩ። ንሰላም ድለያ፣ ሰዓባ እውን። ከምቲ ክንመሃሮ ዝጸናሕና ናይ ሰብ ዕርቂ ፍጹም የብሉን። ፍጹም ዕርቂ፣ ፍጹም ሰላም ናይ ኣምላኽ እዩ እሞ እዚ ኩሉ ኣሽሓት ከማን ንጽልኢ ክንደይ ዋጋ ተኸፊሉሲ ንሰላም ኢድካ ሂብካ ዋጋ ተኸፈልካ። ኣብዚ በረኸት ኣብ ሰማይ ድማ ህይወት እዩ እሞ ሕጂ ድማ ንሕና ንጸሊ። ምኽንያቱ 2 ዓመት ሙሉእ ዓይኒ ሕማቕ ሪኣ፣ እዝኒ ሕማቕ ሰሚዓ፣ ጌና ድማ ሕጂ እሞ ኣብኡ ክዕጾ እግዚኣብሔር መዕጸዊ ክገብረሉ፣ እግዚኣብሔር ይኣክል ክብሎ፣ እግዚኣብሔር ድማ መፈጸምታ ክገብረሉ፣ ሕጂ እውን ፍጹም ግበሮ ኢልና ናብ ኣምላክ ክንጽሊ ናተይ ናትኩም ሓላፍነት እዩ እሞ እቲ ሰሚዕናዮ ዘለና ፍጹም ሰላም ግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ስለ ኩሉ እግዚኣብሔር ክብርን ምስጋናን ንዑ ይኹን። ራይ፣ ኣብዚ ምስ መጻኹ ዝዘከርክዎን ክልተ ሓበሬታ ኣለዋን እሞ ነዞም ቤት ትምህርቲ ሰንበት ክሳብታ ዘሚሮም ካብዚኣ ዝኸዱ ሓደራኹም ነቶም ደቅና ናብዚ እቲና ምሳና ክጸንሑ። ኣብቲ ደገ ሰላም ዋላ ሓደ ሰብ የለን፣ ድሕዞም የለን እሞ ክሳብ መጺኦም ቆሪቦም ዘሚሮም ክሳብ ዝወፁ ኣብዚኣ ንሓዞም፣ ናብቲ ኣይንስደዶም ወይ ኣብኡ ገዲፍናዮም ኣይንምጻእ። ምኽንያቱ ኣብኡ ሰብ የለን፣ ኣብቲ ክሽነን ኣብ ገለን ኣብ ሓዊ ገለ ከይሕዙ ምእንቲ ናብዚኣ ነምጻዮም ብዝተኻለ መጠን። ካብዚኣ ግን ዘሚሮም ከምዛ ዝረኣኹሞም ውድእ ምስ ኣበሉ ናበይ ንሰዶም? ኣብ ክላስኩም ኪዱ ቀልጢፍኩም ንብሎም። ስለዚ እዚኣ ንሕና ቃል ኣምላኽ እንዳሰማዕና፣ ንሳቶም ድማ ንእሽተይ መጽሓፍ ቅዱስ ኣብኣ ተማሂሮም ነናብ ገዛና ክንመጽእ፣ እዚኣ ሓደራ ንተሓጋገዞም ነዞም ቤት ትምህርቲ ሰንበት። ቀልጢፎም ክኸዱ ከኣ ከም ዘለዎም ንንገሮም ኢና። ኣብዚ ምኽንያት ብዙሕ ዕግሽግሽ ክብሉ ግዜ ወስዱ ኣለዉ እሞ ኣብኡ ምጽባይ ይኾኖም ኣሎ። ስለዚ ተረዲኣትና ዶ? ተኺልና ሒዝናዮም ንመጽእ፣ ምሳና ይቕድሱ፣ ቅዱስ ቁርባን ቆሪቦም፣ ዘሚሮም ይኸዱ። ነዚኣ ኢና ምእንቲ ክጥዕመና ነዛ ናይ መዝሙር ሰዓትን ናይ ስብከትን ቀይርናየን ዘለና። ስለዚ ንተሓጋገዞም። ኣምላኽ ተመስገን ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? ዝሓለፈ ሰሙን ቀዳምን ሰንበትን ኣብዚ ቤተ ክርስቲያን በረኸት ዘፍሰሰ ኣምላኽ ዝተመስገነ ይኹን። እቲ ቀዳም ፈንድሬዚንግ ዝተሳተፍኩም ኩልኹም ምስጋና ይብጻሕኩም። ኣብ ዕለት ሰንበት ድማ ቅዱስ ቁርባን ዝተቐበልኩም ሽዱሽተ ስድራ ቤት እንኳዕ ሓጎሰኩም። ብሶሻል ሚድያ ምሳና ዘለኹም ሰላምታና እውን ይብጻሕኩም። ግን ማይ ኣይትለኣኹ። ሓንቲ ሓፍትናሲ ብዩቱብ እንዳሪኣ ብርሃነ ማይ ይልምን ኣሎ ኢላስ ካብ ኡጋንዳ ቴሌፎን ኣብቲ ደዊላሲ በጃኺ ማይ ውሰድለይ ንቤተ ክርስቲያን ኢላ ማለት እዩ። ኣነ ከምኡ ማለተይ ኣይነበረን። እቶም ኣብዚ ዓዲ ንቐመጥ ኣብ ሰለስተ ኣብ ክልተ ወርሒ ሓንሳእ ማይ ኣምፁ፣ ግን ስጋዕ ክንድዚ ካብ ኡጋንዳ ማይ ክመጽእሲ ግቡእ ኣይኮነን። ናይ መጀመርታ ሓበሬታ፣ ሎሚ ብማሕበር ተስፋ ጉጅለ ሓደ ዝተሓሰበ ቁርሲ ንዝመጽእ ዘሎ ሰሞን ተመሓላሊፉ ኣሎ። ኦኬ፣ ቦና ቁርሲ ኣይኮነን፣ ቁርሲ እንደን ኢልና ንዳእሰተ። ኦኬ፣ ግን ይኸፍላሉ እንዴን እሞ? ኦኬ። እሞ ኣቦና ከምቲ ዝበልዎ ንዝመጽእ ዘሎ ሰሙን ተመሓላሊፉ ኣሎ። ስድራ ቤት ሓፍትና ኣይነ ኣለም ፍስሃየ ንፍትሓት ሓውና መስፍን ኣረፋይነ እኽለ ማይ ተቐሪቡ ኣሎ። ኮሚቴ ትምህርትን ሓበሬታን በዚ ዝመጽእ ዘሎ ቀዳም ኖቨምበር the 12th ብዛዕባ ሓዳር ዝግበር ሰሚናር ሓበሬታ ክህቡ ስለ ዝኾኑ፣ ኣቶ ሃይለ ወይ ሳባ ኣብዚ እንተ ደኣ ኣሊኹም ሓንሳእ ንዕይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ተሰኪፈ ከማን ክመጽእ ከለኹ ነዊሑ ኸውን ኢለ፣ ግን ሕጽር ብዝበለ ከረዳእኩም እየ። ሴሚናር ናይ ሓዳር፣ ብዛዕባ ሓዳር ብዙሕ ግዜ ሕቶ ስለ ዝመጸና፣ ዘይትገብሩ ከምኡ ዝብል ነይሩ። ንሕና ኸዓ ምስ ኣቶ ሃይለ ብቐዳማይ እውን ጽቡቕ ገይሩ ገሊጽዎ ኣሎ። እቲ ዝነገረኩም ኣይደግሞን እየ፣ ግን ነዛ ቀዳም ኣላ። ዩዥሊ ሴሚናር ገለ ክንገብር ከለና ሰንበት ኢና ንገብራ ነይርና፣ ግን ብዙሕ ጸገማት ስለ ዘምጸልና ዘሎ፣ ካልኣይ ከኣ እቶም ተዳልዮም ዝመጹ ጽቡቕ እንታይ ሽሙ ክህቡ ምእንታን ግዜኦም ኣጥፊኦም መጺኦምሲ ቁሩብ ሽግር ከይከውን ኢልና ንቐዳም ጌርናዮ ኣለና። ሰዓት 2 እዩ። ፕሬዘንተርስ ኣለውና። መጀመርያ ዶክተር ሚርያም ካብ VCU ዩኒቨርሲቲ፣ ኣብዚ ሪኢኹሞ እንትኾኑ ኢኹም፣ ምስ ሓበን ሳሙኤል ወድና ሪሰርች ንምግባር ምስቶም ስድራ ተራኺቦም ገለ 14 ፋሚሊ ረኺቦም ኣለዉ። እሳ እያ ዋና ክትዛረብ ማለት እዩ፣ ብዛዕባ ፋሚሊ ዳይናሚክ፣ ብዛዕባ ኮኔክሽን ዘሎ። ካልኣይ ከኣ ምሕረት ዓንደ መስቀል ሓፍትና ነርስ እያ። ኣብቲ ሓዳርሲ ኣደ ክትወልድ ከላ ቆልዓስ እንታይ የጓንፋ፣ ኣብቲ ሓዳርከ እንታይ ሽግር የምጽእ፣ እቲኦም ሰብኡት ዘይፈልጥዎ ነገር ኣይፈልጥዎን ይኾኑ እሞ ትምህርቲ ክህብ እየ ኢላትኒ። ነዊሕ ግዜ ገይሩ ነይሩ እሞ ብዛዕባኡ ካልእ እውን ዋዛ ምስ ቁም ነገር ጌርና ኣቦታትና ዋላ ንኹሉ እዩ እዚ ዕድመ ተደዊልልና ነይሩ። ንሲንግል ይፍቀድ ድዩ ይብል፣ ግን ኣውራ ንሲንግልስ ዘይተመርዓዉ ክምርዓዉ፣ ነቶም ሕጂ ተሓጽዮም ዘለዉ 1 ዓመት ይኹን ክሳብ 50 ዓመት፣ ኢቭን 90 ዓመት ዝጸንሑ ኣለዉና። ሕጂ ነንሕድሕድናስ ዋዛ ምስ ቁም ነገር ጌርና ትምህርቲ ክንገብር፣ ንደቅና ክንምህር፣ እቶም ዘለና እንታይ እዩ እቲ ሽግር ዝብል እዩ። ሓደ ሕጽር ዝበለ መልእኽቲ ክህበኩም፣ ምኽንያቱ ብዙሕ ከምዚ ፍርሒ ገለ ከይህልወና ንኹሉ እዩ ተዓዲሙ ዘሎ። ሰዓት 2 ሰብ ሬጅስተር ግበሉ ዝበልናዮ፣ ስናክ ገለ መለ ምሳሕ ተመሲሕኩም ትመጹ ካብ ገዛኹም፣ ድራር እውን የብልናን፣ ግን ስናክ ክህልወና እዩ ንምፍላጥ እዩ። ካልኣይ ከኣ ክንደይ ሰብ መጽእ ገምጋም ክህልወና እሞ ነቶም ፕሬዘንተርስ ክንነግር ከለና ተባሂሉ እዩ። ኤግዛምፕል ክህበኩም ሓንቲ ተኾይኑ፣ ሃና ሕጂ የላን፣ ሶ ክዛረብ እኽእል ይመስለኒ ብዛዕባ መሓዛይ። ኣብ ማሕበር ነይራትና ከይድናሲ ክንወጽእ ከለና ኩሉ ሻዕ ኣነ ንብርሃነ ይሓቶ፣ ሃና ስለምንታይ እያ ዘይትዝውር እብሎ። መልሲ የለን፣ ግን ብድሕሪኡ ርስዖ ኸኣ። ደሓር ሓደ መዓልቲ ካብታ ማሕበር ውጽእ ምስ በልና፣ "እንታ ሃና ደኣ ንምንታይ ትዝውር?" ምስ በልኩ፣ ወጺኡ ከይዱ፣ "ሰለሞን ጽናሕ" ኢልዎ። ዳሕራይ እንታይ ክብል እዩ ተበልኩ፣ "ሳባ ሃና ንምንታይ ድራይቭ ትገብር ኣላ?" ኢልዎ። ሕጂ ኣነ እንታይ ዝገብር ዘሎ? ዳሕራይ ሰለሞን ወጺኡ፣ "በልበሉ፣ እዚ ብዙሕ ዘረባ ዘድልዮ እዩ፣ ግዜ ኣለኩም ዶ?" ኢልና፣ ብሓንሳእ ቡን፣ ሻሂ፣ ገለመለ ድራር ብሓንሳእ ክሳብ ሚድናይት ብዛዕባ ሰበይትን ሰብኣይን ዘሎ ሽግር ተዛሪብና። እሱ ኸኣ እንታይ እዩ? ናይ በዓል ሰለሞንን ናትና ሽግር ማለት እቶም ሰብኡት ዘረባ ጀሚሮም። እቲ ዘረባ እንታይ እዩ? ሰለሞን ሃና ትዝውር ዘላ ኩሉ ሻዕ ክንከይድ ከለናስ ተጸጋዕካዮ፣ ገጨኻና፣ ከምዚ ኸድካ ስለ ትብል፣ በቃ እንኪ እስኺ ድራይቭ ግበሪ ኢለያ ኢሉ። ብርሃነ ኸኣ እንታይ ኢሉ ማለት እዩ? እዋ፣ እዚ እሞ ኣባና ዘሎ እንድዩ ይብሎ ማለት እዩ። ግን ናተይ በቃ ከምኡ ተሽግረኒ፣ ግን ክድራይቭ ክትገብር ኣይደሊን እየ ኢሉ። ንዊት ሓቂ ክድራይቭ ክገብር ኣይደሊን እየ፣ ምኽንያት ክዓርፍ እደሊ። ግን እሱ ኣይሃብክዎን ማለት ኣይወሰድክዋን ድራይቭ ክገብር ማለት እዩ። ከምኡታት ነገር ኣቦታት ከዓ ክንደይ ግዜ 50 ዓመት ዝገበሩ ኣለዉ፣ ተቐሪቦም ኣለዉ። እቲኦም ካልኦት እውን 1 ዓመት ዝገበሩ ዋላ ሕጂ ዝምርዓዉ፣ ትምህርቲ ነንሕድሕድና ክንመሃር እዩ ብሓፂሩ። እሞ ኣምላኽ ይሓግዘና። ኣብ በዓል ኣቦታትና እውን ኣለዉ። ንሕና እውን ኩልና ክንሳተፍ ኢና። ኣምላኽ ይሓግዘና። ደሓን ቀንዩ። ኦኬ፣ ኣብቲ ዋዛ ቁም ነገር ኪዳነ ሓወይ ተዓዲምካ ክትከውን ተስፋ ገብር። ኦኬ፣ ወልደ ማርያም ንዓበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ ኣሜን። ከይንሕዘኩም ቁሩብ እንዳተሰከፍና ኢና። ሕጂ ብርሃነ ተዛሪቡ፣ ሓፍትና ሳባ ተዛሪባ፣ ሕጂ ኸዓ ኣነ ጽንሕ ኢሉ ኸዓ ሳምሶም ይዳሎ ኣሎ ክዛረብ። ስለዚ ሕጽር ሕጽር ከነብላ ኢና። ብዝኾነ ጽቡቕ እንዲና ዘለና፣ ብጣዕሚ ብወገን ፋንድሬዚንግ ኮሚቴ ዝዛረብ ዘለኹ፣ ሕጉሳት ኢና። መጺና ሓቲታኩም ኩሉ ዝሓሰብናዮ ፕላንና ካብቲ ፕላንና ንላዕሊ ኢና ኮይና ዘለና እሞ፣ ምስቲ ንሕና ተሓጒስናዮ ዘለና ኩልኹም ተሓጎሱ። ሕጂ ናብዚ ምጽእ ምጽእ ኣይንብልን ኢና፣ ኣይነሰክፈኩምን ኢና። ንስከፍ ኣለና። ናብዚ ክንመጽእ ከለና ሲ ነሰክፎም ከይንህሉ ኢልና ስለ ንስከፍ፣ ሕጂ እቲ ሓበሬታታት ዘለና ሓበሬታ ንሓውና ብብርሃነ ጌርና ክነመሓላልፎ ኢና። ጽንሕ ጽንሕ ኢልና ንመጽእ ንኽእል ንኸውን፣ ግን ከምዚ ሰንበት ሰንበት ግን ኣይክትርእዩናን ኢኹም ትኾኑ። ስለዚ ብሕጂ ዕላማና እንታይ ይኸውን ኣሎ? ቁሩብ ንቕይር ኣለና። ዕላማና እንታይ እዩ? እቲ ስቴፕ ባይ ስቴፕ ኢና ከይድናዮ። ሕጂ ኔክስት ስቴፕ ዘለና ናይ ጎፋንድ ፕላን ስለ ዝኾነ፣ እቲ ጎፋንድ ከዓ ቀንዲ ዕላምኡ ዝዓለመ ንደገ ዘለዉ ሰባት እዩ። ንሕና ናብዚ ቤተክርስትያን ንመላለስ ሰባት ዘይኮነስ፣ ንደገ ዘለዉ ብመርከብ፣ ብኢንተርነትን ብፌስቡክን ብተመሳሳሊ ዝከታተሉና፣ ንዖም ሓገዞም ከወፍዩልና ቀጻሊ ክኸውን፣ ዕዉት ክኸውን መደብ ኣለና፣ ዕላማ ኣለና፣ ተስፋ ኣለና። ምስኡ ተሓሒዝና ከዓ ምስኡ ብናይ ቢዝነስ ዘለዉ ኣሕዋትና፣ ቤተሰብና፣ ኣዕሩኽትና፣ ኤርትራውያን ይኹኑ ካልኦት፣ ሓገዞም ንኸወፍዩልና እውን ክንሓትት ከም መደብ ሒዝናዮ ኣለና። ስለዚ ምስ ኣስዕብ ኣቢለ እቲ መብጻዕታት ዝገበርኩም፣ ቅድሚ ሕጂ ዘይከፈልኩም እንተለኹም ክትከፍሉ፣ ኣብ ጨረታ ተሳቲፍኩም ዘይከፈልኩም እንተለኹም መዘኻኸሪ እዩ፣ መዘኻኸሪ እምበር፣ እቲ ዝበዝሕ ኣትዩ ኣሎ። ይኣቱ እውን ኣሎ ሕጂ እውን። እቶም ዘይከኣልኩም ብሕጂ ክትክእሉ ክትህቡ ንጽበ። ክብዝሕ ክብል ስለ ዝኽእል፣ በብቑሩብ ገይርኩም ክትህቡና እውን ዝፍቀድ ስለ ዝኾነ፣ ኣይትሸገሩ ኢና ንብል። መዘኻኸሪ እዩ እዚ። ካልእ ሎሚ ዝሃቡና ሰባት ኣሽማት ኣይጠቅስን እየ። ቤተክርስትያን ኣባላት ዝኾኑ ስድራ ቤት 1500 ዝሃቡና ኣለዉ። ካብዚ ከዓ እተን 355 ቅርሺ፣ ዶላር ማለት እዩ፣ ኣጎይቶም ከይሰምዓኒ፣ ብጨረታ ተሳዕረት እያ። ስለዚ ካብ 1500 እተን 355 ናይ ጨረታ እየን። ሓንቲ ሓፍትና 500 ዶላር ሂባ ኣላ። ሓደ ሓውና እውን 1500 ሎሚ ዘጠመቑ ማለት እዮም ሂቦም ኣለዉ ስድራ ቤት። ሽም ኣይትጥቀሱ ዝበሉ እውን ስድራ ቤት 100 ቅርሺ፣ ከምኡ እውን 60 ቅርሺ፣ ከምኡ እውን ካልኦት 100 ቅርሺ፣ ከምኡ እውን 200፣ ከምኡ እውን ሓደ ሓውና 100 ቅርሺ፣ ሽም ኣይትጥቀሱ ዝበለት ሓፍትና እውን 200 ቅርሺ፣ ዶላር ማለት ሂቦም ኣለዉ። ይቕረታ። እዛ ንእሽቶ ደብዳበ ወረቐት ዝተሰደደትና እያ ሎሚ ንግሆ። ካብ ሓደ ኣቦና እዩ። ኣቦና ኣቦይ ዘወንጌል ሃብተ ገርግስ እዮም። ናብ ግዝያዊ ናይ ቀጽሪ ቤተ ክርስቲያን እንዳ መድኃኔ ዓለም ዝኸበርኩም ኣዝዩ ኣዝዩ ጽቡቕ ዕዉት ስራሕ ስለ ዝሰራሕኩም እንቋዕ ሓጎሰኩም። ዕድመን ጥዕናን ይሃብኩም። ኣቦታት ካብ ክሒዱ ውሒዱ ከም ዝበሃል፣ ኣነ ኸዓ ብዓቕመይ ዘፍቀደለይ መሰረት 200 ዶላር ብመብጽዓ ኣትየ ስለ ዝነበርኩ፣ እንሆ ኣይተስተዋሕድዎ፣ ጉልበትኩም ይጽናዕ ይብሉ ኣቦይ ዘወንጌል። ወዲኤ ኣለኹ። ሓውና ሳምሶም ከዓ ሕጽር ዝበለ ከቕርበልና እዩ። ናይ ምስጋና እዩ። ምስጋና እኳ ኣብዚሕና ከይንኸውን ንስከፍ ኣለና፣ ግን ብዙሕ ኣይኮነን። ምስጋና እንተበልና ክበዝሕ ኣይክእልን እዩ። ምኽንያቱ ካብኡ ንላዕሊ ዓቕምና ኣይኮነን፣ ክንገልጾ ስለ ዘይንኽእል ጥራሕ ኢና። ሕራይ እሞ ከምዚ ወልደማርያም ሓወይ ክብሎ ዝጸንሐ ካልእ ዋላ ሓንቲ የብልናን። ሕጂ ምስጋና እዩ ማለት እዩ። ግን ሓንቲ ኣብዛ ዝሓለፈት ወልደማርያም ከብርሃ ኢለ ነይረ ቁሩብ ዝዘገራ ሓንቲ ሓብትና ድኳን ነገር ኣለዋ፣ ንእሽሉ ድኳን ኣለዋ። ኣብቲ ድኳና ብሳንቲም፣ ብዳይም፣ ኒከል፣ ኳርተርስ ገይራ ዘዋህለለቶ ሰልዲ እያ 500 ክቡና ነቦይ ቀሺ ወልደንስኤ ሂባቶም። ኣቦይ ቀሺ ወልደንስኤ ከዓ ንዓና ኣታዊ ገይሮሞ ማለት እዩ። ስለዚ ቀሊል ዝበሃል ሓገዝ የለን እሞ ዋላ ንደቅና ተን ዝድርበያ ኳርተርስ ገለ ኣኪብና እንድሕር ክነወፍየን ክኢልናሲ ጽቡቕ ሓገዝ ክሕግዛና ክእላ እየን። ካልእ ከምዚ ዝበሎ ድሕሪ ሕጂ ብተደጋጋሚ ንመጸኩም እንኸውን፣ ሕጂ እንድሕር ክንመጸኩም ኮይና ኣብ ግብራዊ ስራሕ ኢና ክንመጸኩም። እታ ሓጹር ተጀሚራ ጥራሕ ኢና ክንርእየኩም ንመጽእ። ስለዚ እንታይ ኢና ተባሂልና ምስቶም ድለባ ገንዘብ ማለት እዩ፣ ኮሚቴ ድለባ ገንዘብ፣ እዚ ምስጋና ሕጂ ዘንብበልኩም ኣብ ፌስቡክ፣ ኣብ ዋትሳፕ፣ ኣብ ቫይበር ተዘርጊሑ ኣሎ። ግን ነቶም ኣብኡ ዘይከታተሉ ሰባት ክነንብበሎም ስለ ዝግባእ ሕጽር ኣቢልና ምስጋናኻ ኣቕርብ ኣንብበሎም ስለ ዝበሉ ናቶም ልኡኽቶ ሒዘ እየ መጽየ ማለት እዩ። ስለዚ ምንባብ ጥራሕ እያ ማለት እዩ እታ ናይ ምስጋና። ብመጀመርታ ኣብ ርሑቕን ቀረባን ዘለኹም ኩልኹም ደቂ መድኃኔ ዓለም ኣኣብ ዘለኹሞ ደሓን ክትህልዉን ናብራኹም ድማ ሰላምን ቅሳነትን ዝዓሰሎ ክኸውን ሰናይ ትምኒትን ጸሎትናን ንዓኻትኩም ይኹን። ከም እትዝክርዎ ኣብ ዝሓለፈ ቀዳም ማለት ጥቅምቲ 29 2022 ንቀጽሪ ቤተ ክርስቲያን ደብረ ሰላም መድኃኔ ዓለም ገንዘብ ንምድላብ ዝዓለመ ናይ ድራር ዕድመ ጌርና ከም ዝነበርና ኩልኻትኩም ኣብቲ ናይ ድራር ዕድመ ዝተሳተፍኩም ዕዱማትና እትዝክርዎ ሓቂ እዩ። ኣብዚ ናይ ድራር ዕድመ ካብ ርሑቕን ቀረባን ዘለኩም ዋኒን ሓዲግኩም ምሳና ክተምስዩ ዕድመና ኣኽቢርኩም ብምምጻኹም ነቲ ዝነበረ መደብ ዕውት ንምግባር ብምኽሪን ምትብባዕን ብጉልበትን ብገንዘብን ዝተሳተፍኩም ኩልኹም ሽማግለ ድለባ ገንዘብ ደብረ ሰላም መድኃኔ ዓለም ኦርቶዶክስ ተዋህዶ ኤርትራ ኣብ ዋሽንግተን ዲሲን ከባቢኣን ካብ ልቢ የመስግን። ኩልኻትኩም ከም ትዝክርዎ እዚ መደብ እዚ ዕውት ክኸውን ዝኸኣለ ብልዑል ተሳታፍነትን ተወፋይነትን ደቂ መድኃኔ ዓለም ኮይኑ፣ ኩልኻትኩም መደብና ክዕወት ብጸሎትን ምኽርን ኣብ ጎንና ዝኾንኩም፣ ትኬት ኣብ ምግዛእን ምሻጥን ዝተሳተፍኩም፣ ካብ ዝወሓደ ክሳብ ዝለዓለ ገንዘባዊ ወፈያ ዘበርከትኩም፣ ካብ ጨረታ ዝወድቕ ዝተፈላለየ ንብረት ዝሃብኩም፣ ነቲ መደብ ዕውት ንምግባር ኣብ ጨረታ ንዝወደቐ ንብረት ብልዑል ዋጋ ዝዓደግኩም፣ ንዕዱማት ዝኸውን ዝብላዕን ዝስተን ህያብ ዝሃብኩም፣ ድራር ዝገበርናሉ ኣዳራሽ ዘማዕረግኩምን ናይ ድምጽን ኮምፒውተርን ሲስተም ዝኣለኹም፣ ብልዑል ትዕግስትን ክእለትን ኣጋይሽ ኣብ ምቕባልን ምትእንጋድን ዝተሳተፍኩም፣ ደቅና ኣብ ምእላይን ምዝንጋዕን ዝተፈላለየ መደባት ዝወደብኩም ቤት ትምህርቲ ሰንበት መድኃኔ ዓለም፣ ናይ ጨረታ መደብ ዕውት ክኸውን ልዑል ተገዳስነትን ውሕልነትን ብምርኣይ ናይ ጨረታ መደብ ዝመራሕኩም፣ ብፍላይ ድማ ኣስታት 8,000 ዝግመት ድራር ብነጻ ንዘቕረበልና ቤት ምግቢ ዳማ፣ ኩልኻትኩም ኣብዚ ዘይተጠቐስኩም ደቂ መድኃኔ ዓለም ካልኦትን፣ ሽማግለ ድለባ ገንዘብ መድኃኔ ዓለም ንኹልኹም ተሳተፍቲ ካብ ልቢ የመስግን። እዚ መደብ እዚ ብዘይናታትኩም ተሳትፎ ክዕወት ዘይሕሰብ ኮይኑ፣ ንኹሉ ዝጎደለ እቲ ኣብዚሑ ዝህብ እግዚኣብሔር ኣብዚሑ ይሃብኩም። የቐንየልና ሽማግለ ድለባ ገንዘብ፣ የቐንየለይ። ኦኬ፣ ኣነ እውን ኣይሕዘኩምን፣ እቲ ናይ ፋይናንሻል ዝተዋህበኒ ከንብብ እየ ማለት እዩ። ቀዳማይ ተሰሎንቄ ምዕራፍ 5 ቁጽሪ 16 ስጋዕ ሰዓት 18፣ ወትሩ ተሓጎሱ፣ ብቐጻሊ ጸልዩ፣ ኣብ ኩሉ ኩነታት ኣመስግኑ። እዝስ ኣምላኽ ብክርስቶስ የሱስ ንዓኻትኩም ዘለዎ ፍቓድ እዩ። 50 ቅርሺ፣ 50 ሂቦም። ሓደ ናይ ሓቂ ህያው ኣምላኽ የሱስ ክርስቶስ የመስግን ንዘለኣለም። ሓደ ስድራ ቤት ድማ ከምኡውን ክቡራትን ልዙባትን ዝኾንኩም ካህናት መድኃኔ ዓለም፣ እዘን ገንዘብ ካብቲ ዝሃበኒ ገንዘቡ እየ። ክብሪ ንጎይታ ይኹን፣ ኣሜን። ሕጂ ድማ እንዳሃበኒ ንኽህብ ልኡል ኣምላኽ ንኽሕግዘኒ ክትጽልዩለይ ብትሕትና ይሓትት። ዝተጸለየ ስለ ዝበጽሓኒ ኣሜን ኣሜን ኢሎም 500 ሂቦም። ሓንቲ ኣደ መዋእ ኢለን 200፣ ሓደ ኣቦ ናይ መድኃኔ ዓለም ኢሎም 200፣ ሓደ ሓውና መዋእ ኢሉ 60፣ ካልኣይ ሓውና እውን ከምኡ 40። ንፍትሓት ሓደ ሓውና ንፍትሓት 500፣ ናይ መኽፈልቲ 150 መባእ ሂቡ። ሓደ ስድራ ንገይሽ ጸሎት ግበሩልና ኢሎም 50 መባእ ሂቦም። ሓንቲ ኣደ ናይ ምስጋና ኢለን 50 መባእ ሂበን። ሓደ ስድራ ሎሚ መዓልቲ መኽፈልቲ ኢሎም 220 መባእ ሂቦም። እሞ ብሰላም ንዝመጽእ ዘሎ ሰሙን የጽንሓና። ኣብዚ ቤተ ክርስቲያን ኩላህና ተራኺብና ጸሎት ዝገበርና ኩላህና ተሓጉሽና ከም ንኸይድ ተስፋ ገብር። ብሰላም የጽንሓና። እሞ ደሓን ቀንዩ። ብጸሎት ክንዓጹ ኩልና ሓፍ ንበል። ሰናይ ለኩን። ሰናይ ለኩን። ሰናይ ለክሙ፣ ሰናይ ለክሙ፣ ሰናይ ለክሙ። ኦ ኣባግዐ መርዔቱ ለክርስቶስ በላዕክሙ ጸገብክሙ ሰተይክሙ ወረወይክሙ በሰላም እትዉ ውስተ አብያቲክሙ። እግዚአብሔር የሃሉ ምስለ ኩልክሙ። አሜን። ከም ቃሉ ሰናይ፣ ከም ቃሉ ሰላም፣ ናብዚ ምእታውና ከም ዝኾነ ካብዚ ምውጻእና ነናብ ቤትና ምእታውና ድማ ሰላም ግበረልና። ካብዚ ኣብ መገድና እንሪኦ ብዙሕ ሓደጋን ድንገትን ብድሕሬና ኮብኪብካ፣ ብቕድሜና መሪሕኻ፣ ብየማነ ጸጋምና ጋሪድካ፣ ቅዱስ እግዚኣብሔር ኣምላኽና ነናብ ቤትና ብደሓነ ሰላም ምለሰና። ኣብ ቤትካ መጺና ድማ ከምቲ ዝመጻናዮ ከይንምለስ፣ ታይ ደኣ ተመሊእና፣ ተቐዲስና፣ ተባሪኽና፣ ተሓዲስና፣ ናትካ ኮይንና ክንምለስ ድማ እስኻ ርድኣና። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ምሳኻ ዘንብር ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወት ከም ዘየለ ፈሊጥና ነቲ ዝሃብካና ዕድመን መዓልትን ሰዓትን ድማ ናብ ንስሓ ናብ ቁርባን ክንበቕዓሉ ድማ እስኻ ርድኣና። እቶም ኩሎም ብዙሕን ውሑድን ብስውርን ብግሁድን ገንዘቦም ተሰኪሞም ዝመጹ ኩሎም ኣቦታትን ኣዴታትን ኣሕዋትን ኣሓትን ድማ ኣብ ዓንደ ወርቅኻ ጽሓፈሎም። ንዘልዓልዎ ተክኣሎም፣ ዕጽፊ ገርካ ድማ ሃቦም። ኣብዚ ንዕድመ ንጥዕና፣ ኣብ ሰማይ ድማ ንጽድቂ ንመንግስተ ሰማይ ቁጸረሎም። እቶም ከም መሪሕነት ወጺኦም ገንዘብ ዝእክቡ ዘለዉ ኣሕዋትን ኣሓትን ድማ እግዚኣብሔር ኣምላኽና ኣብ ስርሖም ዓወት፣ ኣብ ስርሖም ድማ ሞገስ ሃቦም። እዛ በዚ ሎመዓልቲ ጸጋ መንፈስ ቅዱስ ዝተቐበለት ህፃን ድማ እተባረኸት ተቐደሰት ግበረልና። ንስኻ እትኸብረላ ንሕና እንሕጎሰላ ግበረልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ነቶም ንገይሽ ኣለና ብጸሎት ዘክሩና ዝበሉና እግዚኣብሔር ኣምላኽና ናብቲ ዝኸድዎ ንስኻ መገዶም መገዲ ሰላም መገዲ ደሓን ግበረሎም። ነቶም ጌርካሎም ዘመስገኑኻ ድማ ንሕና ድማ ምስኣቶም ኮይንና ነመስግነካ። ነቶም ክትገብረሎም ደልዮም ዝልምኑኻ ድማ ንሕና እውን ንልምነካ። ነቲ ካብ ርሑቕ ሃገር እግዚኣብሔር ኣብ ኩሉ ኣሎ እሞ ብጸሎት ዘክሩኒ ዝበለና ወድና ሜሮን ድማ እግዚኣብሔር ኣምላኽና እስኻ ዘይብሉ ቦታ የለን እሞ ሕማሙ ትፈልጥ ኩነታቱ ድማ ትፈልጥ ኢኻ እሞ ብዓይኒ ምሕረትካ ጠምቶ። ኢድካ ኢድ ምሕረት ዘርግሓሉ። ነቶም ዝርእይዎን ዝከናኸንዎን ሓኻይም መንፈስ ቅዱስካ ልኢኽካ ግለጸሎም። ዝህብዎ መድሃኒት ድማ መድሃኒት ይኹን በል። እዚ ተረኺቡ ዘሎ ሰላም ድማ ነባሪ ሰላም፣ ፍጹም ሰላም ድማ ግበረልና። ኩልና ንስዕቦ፣ ኩልና ድማ ንኽተሎ ሰላም ግበረልና። ሃበና ጥራሕ ዘይኮነ፣ ነቲ ዝሃበና ከመይ ገርና ከም ንሕዞ ድማ ጥበብ ግለጸልና። ጥበብ ግለጸልና። ጥበብ ግለጸልና። ካባኻ ህያብ ኣይሓጸረና፣ እንታይ ደኣ ነቲ ዝሃብካና ኢና ምሓዙ ጨኒቕና ዘሎ እሞ፣ ከመይ ገርና ከም ንሕዞ ቅዱስ እግዚኣብሔር ኣምላኽና ምስጢርካን ጥበብካን ግለጸልና። ኣብ ሰላም ኩሉ ኣሎ፣ በረኸት ኣሎ፣ ዕብየት ኣሎ፣ ምዕባለ ኣሎ፣ ኩሉ ነገር ኣሎ እሞ እግዚኣብሔር ኣምላኽና እዚ ሰላም እዚ ኣብ ህዝብናን ኣብ ጎረባብትናን ዝያዳ ኩሉ ድማ ኣብ ውሽጢ ኩልና ነባሪ ሰላም ግበረልና። ነፍሳተ ኣግብርቲከ ወኣእማቲከ ገብረ ማርያም፣ ኣካለ ወልድ፣ ጸጋ ዘኣብ፣ ገብረ ኣምላክ፣ ወልደ ኣረጋዊ፣ ተወልደ መድህን፣ ዕቁባ ገብርኤል፣ ሃይለ ስላሴ፣ ዕቁባ ማርያም፣ ወለተ ሚካኤል፣ ወለተ ማርያም፣ ወለተ ጽዮን፣ ወለተ ብርሃን፣ ወለተ መድህን፣ ጽርሃ ቅዱሳት ሄለን፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ድማ እግዚኣብሔር ኣምላኽና ምጽንናዕ ካባኻ እዩ እሞ እስኻ ኣጸናንዓልና፣ ንዓና ድማ መወዳእታ ኩልና ኣጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።